እግዚኣብሔር በይኑ ዓብዪ እስከ በሎ። እግዚኣብሔር በይኑ ክኢላ እዩ እስከ በሎ። ካብ ልበይ ድማ ከምልኾ እየ በሎ። ካብ ልበይ ድማ ከምልኾ እየ እስከ በሎ። ሺላ ብራሃ ዲማ ሃለማ ጋለባስ ፕራዳባጋሾ ፕራካልባ ማሳ ፕራካሾ ፕራካልባ ኣብራጋሽ ካልባሶ ፕራካሸባ ማሶ ፕራካሽ ኬለ በዲሞሆስ ቤነ ብሬገል ቤክሼ ፕሬኬልቦ። ኣነ ሎማዓንቲ ረይ ስምዑን ሕጂ ብሽም የሱስ ክርስቶስ ኣፍሪሰ ኣለኹ። ንእግዚኣብሔር ንኸይነምልኾ ዝኽልክለና ዘበለ ኩሉ እስኪ ብሽም የሱስ እስከ በሎ። ዝፈረሰ ይኹን እስከ በሎ። ብሽም የሱስ እስከ በሎ። ዝፈረሰ ይኹን እስከ በሎ። ንኣምላኸይ ንኸየምልኾ ዝኽልክለኒ ዘበለ ኩሉ ኣፍሪሰ ኣለኹ ብሽም የሱስ በሎ። ኣልየ ኣለኹ ብሽም የሱስ በሎ። ኣልየ ኣለኹ ብሽም የሱስ እስከ በሎ። ስለምንታይ ከምዚ ይብል ኣለኹ መስለኩም? ሓዱሽ ዓይነት ኣመላልኻ ኣብ ቅድሚ ኣምላኽ ክንቀርብ ስለ ደለኹ እየ። ንኣምላኽ ድርቢ ትብለሉ ምሽ ትወድቀሉ ንኣምላኽ። ንኸይትወድቅ ግን ዝኽልክል ነገር ኣሎ። ሎሚ ንዕኡ ኣነ የፍርሶ ኣለኹ። ብሽም የሱስ እስከ በሉ። ዝወደቐ ይኹን እስከ በሉ። ብሽም የሱስ እስከ በሉ። ዝወደቐ ይኹን እስከ በሉ። ሕጂ ኣዒንትኹም ዓሚትኩም ጸጥ በሉ። መዘምራን እንዳደየቡ ከለዉ በይንኻ ኢኻ ኣምላኽ ነምልኸካ ኣሎና፣ በይንኻ ኢኻ ንጉስ ንሰግድ፣ ዙፋንካ ዘለኣለም ጸኒዑ ይነብር፣ ዘንጊ መንግስትኻ ዘንጊ ቅንዕናዩ። እስከ ከማኻ ዝበለ፣ ከማኻ ዝበለ ኣይርከብን እዩ። እስኪ ኣዚ ኣዒንትኹም ዓሚትኩም ኣዚኻ ዓቢኻ መወዳድርቲ የብልካን እዩ። እስከ ሃሌሉያ ሕጂ። ሃሌሉያ። ባላ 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 ባ። ሃሌሉያ። ባላ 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 ባ። ሃሌሉያ። ኦ፣ ሃሌሉያ። እስኪ ኢድኩም ሓፍ ኣቢልኩም ሃሌሉያ በልዎ። ሃሌሉያ። ባላ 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 ባ። ሃሌሉያ። ቪና ጋሽ ኮላባያ። ሃሌሉያ። ኦ፣ ሃሌሉያ። ሃሌሉያ። ኦ፣ ክብሪ ንስምካ። ሃሌሉያ። ኦ፣ ክብሪ ንስምካ። ሃሌሉያ። እዚ ኣምላኽ እዚ ምስጋና ይግብኦ እዩ። ሃሌሉያ። ስሙ ይባረኽ። ሃሌሉያ። እቲ ዓቢ ኣምላኽና ስሙ ይባረኽ። ሃሌሉያ። ሬቤሼ ካታና ሞሳ ዲያና ራታና ቦሳ ሬካንታና ሞሴ ሬቤሼ ካታና ሞሳ። ንሱ ዓቢ እዩ። ሃሌሉያ። ንሱ ህያው እዩ። ሃሌሉያ። ንሱ ዘለኣለማዊ። ሃሌሉያ። ዘሎን ዝነብርን። ሃሌሉያ። ሬቤሼ ካታና ሞሳ ዲያና ራታና ቦሳ ሬቤ ቤ ቤ ቤ ሼ ካታና ሞሳ ዲያና ራታና ቦሳ። ብምሕረቱ ዝጥምት ኣምላኽ፣ ፍቕሩ ዓቢ ዝኾነ ኣምላኽ ስሙ ይባረኽ። ሃሌሉያ። ኣበይ ኣለኻ እምበር ኣበይ ኔርካ ዘይብል ኣምላኽ ስሙ ይባረኽ። ሃሌሉያ። ፍቕሩ ዘይውዳእ እግዚኣብሔር ስሙ ይባረኽ። ሃሌሉያ። ንሱ ዓቢ እዩ። ንሱ ህያው እዩ። ንሱ ዘለኣለማዊ እዩ። ሃሌሉያ። ኣልፋን ኦሜጋን፣ ሰማይ ዝፋኑ፣ ምድሪ መርገጽ እግሩ ዝኾነ እግዚኣብሔር ስሙ ይባረኽ። ሃሌሉያ። ሃሌሉያ። ምስጋና ይግብኦ እዩ። ሃሌሉያ። ኣምልኾ ይግብኦ እዩ። ሃሌሉያ። ንሕና ትሕት ክንብል ንሱ ልዕል ክብል ይግባእ እዩ። ሃሌሉያ። ሼካታናሞስ። ምስጋና ንዕኡ እሰይ። ሬቤሼካታናሞስ። እስኪ መን ኣሎ ምሕረት ዝፈልጥ፣ በደል ጸላቱ ጼሩ ዝስዋእ፣ ብገዛእ ደሙ ምሕረት ዝስውእ፣ ንደቂ ሰብ ክንድዚ ዘፍቅር? እስኪ መን ኣሎ ምሕረት ዝፈልጥ፣ በደል ጸላቱ ጼሩ ዝስዋእ፣ ብገዛእ ደሙ ዕርቂ ዝጽውዕ፣ ንደቂ ሰብ ክንድዚ ዘፍቅር እግዚኣብሔር ሰናይ ምዃኑ ንዑ ጥዓሙ፣ ንዑ ርኣዩ። ነቶም ዝጽበይዎ ከምዚ ናቱ ገይሩ ሰናይ ዝገብር ኣይተራእየን ኣይተሰምዐን ፍጹም። እግዚኣብሔር ሰናይ ምዃኑ ንዑ ጥዓሙ፣ ንዑ ርኣዩ። ነቶም ዝጽበይዎ ከምዚ ናቱ ገይሩ ሰናይ ዝገብር ኣይተራእየን ኣይተሰምዐን ፍጹም። ዋጋ ውዕለቱ ንምድሓንና ዝኸፈሎ እንተዝትመን፣ ናይ ዓለም ሙሉእ ዋጋታት ኩሉ ደማሚርካ ኣይምጥኖን። ባርያ ጭዋ ዓሌት ዘርኢ ከይፈላለየ ብማዕረ ዕድል ዝተቐበሎ ንኽወርሶ ወፍዩሎ ህይወት ዘለኣለም። ዋጋ ውዕለቱ ንምድሓንና ዝኸፈሎ እንተዝትመን፣ ናይ ዓለም ሙሉእ ዋጋታት ኩሉ ደማሚርካ ኣይምጥኖን። ባርያ ጭዋ ዓሌት ዘርኢ ከይፈላለየ ብማዕረ ዕድል ዝተቐበሎ ንኽወርሶ ወፍዩሎ ህይወት ዘለኣለም። እግዚኣብሔር ሰናይ ምዃኑ ንዑ ጥዓሙ፣ ንዑ ርኣዩ። ነቶም ዝጽበዩ ከምዚ ናቱ ገይሩ ሰናይ ዝገብር ኣይተራእየን ኣይተሰምዐን ፍጹም። እግዚኣብሔር ሰናይ ምዃኑ ንዑ ጥዓሙ፣ ንዑ ርኣዩ። ነቶም ዝጽበይዎ ከምዚ ናቱ ገይሩ ሰናይ ዝገብር ኣይተራእየን ኣይተሰምዐን ፍጹም። እግዚኣብሔር ሰናይ ምዃኑ ንዑ ጥዓሙ፣ ንዑ ርኣዩ። ነቶም ዝጽበይዎ ከምዚ ናቱ ገይሩ ሰናይ ዝገብር ኣይተራእየን ኣይተሰምዐን ፍጹም። እግዚኣብሔር ሰናይ ምዃኑ ንዑ ጥዓሙ፣ ንዑ ርኣዩ። ነቶም ዝጽበይዎ ከምዚ ናቱ ገይሩ ሰናይ ዝገብር ኣይተራእየን ኣይተሰምዐን ፍጹም። ሃሌሉያ። እልልታ እስከ ነዚ ዓቢ ኣምላኽ፣ ሃሌሉያ። ጭብጨባ ይግብኦ እዩ፣ ሃሌሉያ። ነዚ ሬቤሴ ካታና ሞሳዲያ ናራታና ቦሳ እልልታ ይግብኦ እዩ፣ ሃሌሉያ። ኣምልኾ ይግብኦ እዩ፣ ሃሌሉያ። ሬቤሴ ካታና ተናፋቕ ዝኾነ ኣምላኽ ይግብኦ እዩ፣ ሃሌሉያ። ምሳና ከሎ ዝናፈቕ ኣምላኽ፣ ሃሌሉያ። ኣብ ሓዘንና ኣብ ጭንቀትና ፍጹም ረድኤትና ዝኾነ እግዚኣብሔር ስሙ ይባረኽ፣ ሃሌሉያ። ይናፍቐካ። ኣብ ጎነይ ከለኻ። ተናፋቒ የሱሰይ የፍቅረካ። ሰቒለ ይናፍቐካ። ኢየሱሰይ ኣብ ጎነይ ከለኻ። ተናፋቒ ኢየሱሰይ የፍቅረካ። የፍቅረካ፣ የፍቅረካ፣ ንዓይ ፍቕሪኻ። የፍቅረካ፣ የፍቅረካ፣ ተማሪኸልካ። ኣብ ውሽጠይ ከለኻ የቃጽለኒ'ሎ እቲ ናፍቖትካ። ተናፋቒ የሱሰይ የፍቅረካ። የፍቅረካ፣ የፍቅረካ፣ ንዓይ ፍቕሪኻ። የፍቅረካ፣ የፍቅረካ፣ ተማሪኸልካ። ሃሌሉያ። የሱስ። ኣብ ሓዘነይ ኣብ ጭንቀተይ ፍቱን ረዳኢ፣ ንምንዳይ ህይወተይ ቀዳማይ ተሰላፊ። ኣይኻን ከለኹ ብሞትካ ኣፍቂርካኒ፣ ሓቒፍካ ደሪስካ ፍቕርኻ ኣርኢኻኒ። ኣብ ሓዘነይ ኣብ ጭንቀተይ ፍቱን ረዳኢ፣ ንምንዳይ ህይወተይ ቀዳማይ ተሰላፊ። ጸላኢኻ እንከለኹ ብሞትካ ኣፍቂርካኒ፣ ሓቒፍካ ደሪስካ ፍቕርኻ ኣርኢኻኒ። ኣብ ክንዲ ኣፍቀርቱ ዝሞተ ንህልው እንድዒ፣ ንጸላእቱ ዝሞተ ግን የሱሰይ ኢኻ ኣፍቃሪ። ኣብ ክንዲ ኣፍቀርቱ ዝሞተ ንህልው እንድዒ፣ ንጸላእቱ ዝሞተ ግን የሱሰይ ኢኻ ኣፍቃሪ። ሰቒለ እናፍቐካ ኢየሱሰይ ኣብ ጎነይ ከለኻ። ተናፋቒ የሱሰይ የፍቅረካ። የፍቅረካ፣ የፍቅረካ፣ ንዓይ ፍቕሪኻ። ኣምልኸካ፣ እባርኸካ፣ እውድሰካ፣ ልዕል፣ ልዕል፣ ልዕል የብለካ። ቅጥር ሰርተህ እኔን ከበህ፣ እንደ ዓይን ብሌን ተጠንቅቀህ፣ አቤት ጥበቃ፣ ጥበቃ ያስገርመኛል። ከክፉ ሁሉ፣ ሁሉ አድነኸኛል። ከክፉ ሁሉ፣ ሁሉ አድነኸኛል። እግዚአብሔር መሪ ነው፣ ሁሌ ይመራኛል። ከረግረግ ከጭቃ እኔን ያወጣኛል። ነፍሴ በሰላሙ መንገድ የሚመራ የታመነ አምላክ ይድረሰው ምስጋና። እግዚአብሔር መሪ ነው፣ ሁሌ ይመራኛል። ከረግረግ ከጭቃ እኔን ያወጣኛል። ነፍሴ በሰላሙ መንገድ የሚመራ የታመነ አምላክ ይድረሰው ምስጋና። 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 ሃሌሉያ፣ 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 ሃሌሉያ። እግዚኣብሔር ምስጋና ይግብኦ እዩ። ሃሌሉያ። እግዚኣብሔር ካብ ዘላለም ንዘላለም ምስጋና ይግብኦ እዩ። ሃሌሉያ። ስለ ኩሉ ግብርታቱ እግዚኣብሔር ምስጋና ይግብኦ እዩ። ስለቲ ኣዝዩ ሰናይ ግብርታቱ እግዚኣብሔር ምስጋና ይግብኦ እዩ። ስለቲ ምድሓን ዘምጸ እግዚኣብሔር ምስጋና ይግብኦ እዩ። ስለቲ መዓልትታትካ ዝባረኸ ኣምላኽ ምስጋና ይግብኦ እዩ። ስለቲ ኣብ ህይወትካ ሰናይ ዝገብር ዘሎ እግዚኣብሔር ምስጋና ይግብኦ እዩ። ስለታ መዓልቲ ምድሓንካ እግዚኣብሔር ምስጋና ይግብኦ እዩ። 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 ሃሌሉያ። የስ፣ ሃሌሉያ። ምስጋና ይግባእካ እግዚኣብሔር። የስ፣ ሃሌሉያ። ሃሌሉያ። ፍቕሪ ኢኻ እግዚኣብሔር። ስለቲ ፍቕሪ ምዃንካ ምስጋና ይግባእካ። ስለቲ ዘይልወጥ ፍቕርኻ ምስጋና ይግባእካ እግዚኣብሔር። ስለቲ ኣባና ዘይልወጥ ፍቕርኻ ምስጋና ይግባእካ እግዚኣብሔር። ስለቲ ኣዝዩ ፍጹም ፍቕርኻ ምስጋና ይግባእካ እግዚኣብሔር። ስለቲ ኣዝዩ ዘይልወጥ ፍቕርኻ ምስጋና ይግባእካ እግዚኣብሔር። ሃሌሉያ። የስ። የስ፣ የስ፣ የሱስ፣ የስ፣ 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 መንፈስ ቅዱስ፣ የስ፣ መንፈስ ቅዱስ፣ ሃሌሉያ። የስ፣ ሆሊ ስፒሪት፣ ሃሌሉያ። የስ፣ ሃሌሉያ። ናትካ ፍቕሪ ሓለፋ። ኦ፣ ከመይ ድዩ ፍቕርኻ? ኣሃሃ። ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ኧረ ናይ መን? ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩሉ ዝናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ ኢየሱሰይ፣ ፍሉይ ኣረማኒ፣ ፍሉይ ኣፍቃሪ ኣቦናሰይ፣ ፍሉይ ኣፍቃሪ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩሉ ዝናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኢየሱሰይ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናተይ፣ ፍሉይ ኣፍቃሪ። ፍሉይ ኢኻ የሱስ፣ ፍሉይ ኣፍቃሪ ኢኻ። ሃሌሉያ። የስ፣ ሃሌሉያ። ሃሌሉያ። ሃሌሉያ፣ የሱስ። የሱስ ፍሉይ ኣፍቃሪ ኢኻ ንስኻ። ሃሌሉያ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ኣብ ኩሉ የለ ኮይኑ ረኺበዮ። የሱስ፣ ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንተናኻ ፍቕሪ። ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኢየሱሰይ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናሰይ፣ ፍሉይ ኣፍቃሪ፣ ንኹሉ ኣበሳይ ጨርካዮ ኣብ ዝባንካ፣ ክሳዕ ሞት ኣብ መስቀል ተበጂኻኒ ኢኻ። ካብ ናይ ዘለኣለም ሞት ኣድሒንካያ ህይወተይ፣ ክሳዕ ክንድዚ የሱስ ፍቕርኻ ገሊጽካለይ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንተናኻ ፍቕሪ። ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኢየሱሰይ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናተይ፣ ፍሉይ ኣፍቃሪ፣ ንኹሉ ኣበሳይ ጨርካዮ ኣብ ዝባንካ፣ ክሳዕ ሞት ኣብ መስቀል ተበጂኻኒ ኢኻ። ካብ ናይ ዘለኣለም ሞት ኣድሒንካያ ህይወተይ፣ ክሳዕ ክንድዚ የሱስ ፍቕርኻ ገሊጽካለይ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ እሰይ። በለይ ኣፍቃሪ፣ በለይ ኣፍቃሪ፣ ኣቦና እሰይ። በለይ ኣፍቃሪ፣ ከማኻ ዝበለ ኣፍቃሪ ኣይረኣኹን ፍጹም፣ ኣይረኣኹን ፍጹም። ከማኻ ገይሩ ዝሓሊ ኣይረኣኹን ፍጹም፣ ኣይረኣኹን ፍጹም። ከማኻ ዝበለ ኣፍቃሪ ኣይረኣኹን ፍጹም፣ ኣይረኣኹን ፍጹም። ከማኻ ገይሩ ዝሓሊ ኣይረኣኹን ፍጹም፣ ኣይረኣኹን ፍጹም። ንዓኻ ቅድመይ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። የሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። የሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ቅድመይ ወጺእካ ደንኮር ዘተብሎ ልዕል ዝብል ኣኽራን ባኻ ዘሎ ኣብ ዝተተሓለይ ኣሰር ስጉምትኻ እስዕብ ኣለኹ። ወጺኤ ብድሕሬኻ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ምድሪ ስደተይ መዝሙርካ እዩ ስርዓተይ፣ ብተግባር ኣእዳውካ ትሕጎስ ኣላ ነብሰይ። ብብርሃንካ ብርሃን እናረኣኹ ዝበለጸ ናብራ እነብር ኣለኹ። ከማኻ እሞ መን ዝኾነኒ ረድኤት ኩሉ ክለዋ ብግዜን ቦታን ዘይነበረ ከማኻ፣ ከማኻ እሞ መን ዝኾነኒ ረድኤት ኩሉ ክለዋ ብግዜን ቦታን ዘይድር ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ቅድመ ህይወትካ ስንኩል ዘተብሎ ልዕል ዝብል ኣኽራን ባኻ ዘሎ ኣብ ዝተተሓለይ ኣሰር ስጉምትኻ እስዕብ ኣለኹ። ወጺኤ ብድሕሬኻ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ፣ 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 ሃሌሉያ። ናይ የሱስ ሰላም፣ ሃሌሉያ፣ ኣብ ጎደንኡ ጥራሕ እዩ ዝርከብ። ኣብቲ ናቱ ጎደና። ሃሌሉያ። ዓለም ስኢና ክሳብ ሕጂ ዘይረኸበቶ ሰላም ናይ የሱስ ጥራሕ እዩ። ሃሌሉያ። ባዕላ ብዙሕ ትፍትን እያ። ሃሌሉያ። ባዕላ ብዙሕ ጽቡቕ እንዳምጸት ትፍትን እያ። ዓለም ክሳብ ሕጂ ግን ሰላም የብላን። ምኽንያቱ እቲ ጎደና ሰላም የሱስ ጥራሕ ስለ ዝኾነ። ሃሌሉያ። የስ፣ የስ። ሃሌሉያ፣ ሃሌሉያ፣ ሃሌሉያ። የስ፣ የስ። ቃል ኣምላኽ ክዛረብ ከሎ እንታይ ይብል? ብርሃን ኣብ ጸልማት የብርህ፣ ጸልማት ቶታሊ ኣይሓዞን። ሃሌሉያ። ጸልማት ንብርሃንካ ክሕዞ ኣይክእልን እዩ። ሃሌሉያ። ሓንቲ ግዜ የሱስ ካብ ሰማይ ንምድሪ መጺኡ ምስ ቀንጠጦ ተመሊሱ ክሕዞ ዘይክእል ብርሃን እዩ ዘለካ። ሃሌሉያ። የሱስ ዘመንካ ብርሃን ገይርዎ እዩ። ሃሌሉያ። የስ። ጸልማት ተበቲኑ እዩ። ሃሌሉያ፣ ሃሌሉያ፣ ሃሌሉያ። ጸልማተይን ጸልማትኩምን ሓንቲ ግዜ የሱስ በቲንዎ እዩ። ሃሌሉያ። ብምሉእ ብርሃን ተኪእዎ። የሱስ ስሙ ይባረኽ። ሃሌሉያ። እቲ ኩሉ ዝኽእል ኣምላኽ ስሙ ይባረኽ። ሃሌሉያ። የስ፣ የስ፣ የሱስ። የሱስ። ሃሌሉያ። እቲ ጸልማት መታን ከይሕዘኒ መዝሙር ሂብካ ዲኻ ኣስጊርካኒ። እቲ ጸልማት መታን ከይሕዘኒ መዝሙር ሂብካ ዲኻ ኣስጊርካኒ። በቲንካዮ እቲ ዝኸበበኒ እናዘመርኩ ወጊሑ እቲ ለይቲ። በቲንካዮ እቲ ዝኸበበኒ እናዘመርኩ ወጊሑ እቲ ለይቲ። እቲ ለይቲ። ወጊሑ። እቲ ለይቲ። ወጊሑ። እቲ ለይቲ። ወጊሑ። እቲ ለይቲ። እቲ ጸልማት መታን ከይሕዘኒ መዝሙር ሂብካ ዲኻ ኣስጊርካኒ። እቲ ጸልማት መታን ከይሕዘኒ መዝሙር ሂብካ ዲኻ ኣስጊርካኒ። በቲንካዮ እቲ ዝኸበበኒ እናዘመርኩ ወጊሑ እቲ ለይቲ። በቲንካዮ እቲ ዝኸበበኒ እናዘመርኩ ወጊሑ እቲ ለይቲ። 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 ኣመጻጽኡ ቀሊል ኣይነበረን፣ ክድሕን እዩ ዝበለና የለ። ኣመጻጽኡ ቀሊል ኣይነበረን፣ ክተርፍ እዩ ዝበለና የለ። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ናብ እልልታ። ቀዲምካዮ ዘይትቕደም ጎይታ፣ ለዊጥካዮ ንሞት ናብ እልልታ። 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 ሃሌሉያ። እስኪ ሽብሸባ ሃሌሉያ። ኢየሱስ። ሃሌሉያ። ነዚ ጎይታ እዚ ይግብኦ ዕልልታ ሽብሸባ። ሃሌሉያ፣ ሃሌሉያ፣ ሃሌሉያ። እቲ ጸልማት መታን ከይሕዘኒ መዝሙር ሂብካ ዲኻ ኣስጊርካኒ። እቲ ጸልማት መታን ከይሕዘኒ መዝሙር ሂብካ ዲኻ ኣስጊርካኒ። በቲንካዮ እቲ ዝኸበበኒ እናዘመርኩ ወጊሑ መዝሙር እቲ ዝኸበበኒ እናዘመርኩ ወጊሑ። ቃል ከይውሕዘኒ መዝሙር ሂብካ ዲኻ ኣስጊርካኒ ፈቲንካዮ ዝዘረበኒ እናዘመርኩ ወጊዑ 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 እዝስ ምሕረትካ እዩ። ገለ ሕዋስ ዘይብሉ። እዝስ ምሕረትካ እዩ። ይሰበክ ዘይብሉ። እዝስ ምሕረትካ እዩ። ገለ ሕዋስ ዘይብሉ። እዝስ ምሕረትካ እዩ። ይሰበክ ዘይብሉ። ኩሉ ካባኻ፣ ኩሉ ባኻ። ምስጋናይ ድማ ኩሉ ካባኻ፣ ኩሉ ባኻ። ምስጋናይ ድማ ኩሉ ካባኻ፣ ኩሉ ባኻ። ምስጋናይ ድማ ቀሊል ኣይነበረን፣ ክድሕን እዩ ዝበለኒ የለን። ኣመጻጽኡ ቀሊል ኣይነበረን፣ ክተርፍ እዩ ዝበለኒ የለን። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ናብ ዕልልታ። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ናብ ዕልልታ፣ ንሞት ናብ ዕልልታ፣ ንሞት ናብ ዕልልታ፣ ንሞት ናብ ዕልልታ። ኣመጻጽኡ ቀሊል ኣይነበረን፣ ክተርፍ እዩ ዝበለኒ የለን። ኣመጻጽኡ ቀሊል ኣይነበረን፣ ክድሕን እዩ ዝበለኒ የለን። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ናብ ዕልልታ። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ናብ ዕልልታ፣ ንሞት ናብ ዕልልታ፣ ንሞት ናብ ዕልልታ፣ ንሞት ናብ ዕልልታ። እዝስ ምሕረትካ እዩ። ገለ ሕዋስ ዘይብሉ። እዝስ ምሕረትካ እዩ። እዝስ ምሕረትካ እዩ። ገለ ሕዋስ ዘይብሉ። እዝስ ምሕረትካ እዩ። ይሰበክ ዘይብሉ። ኩሉ ካባኻ፣ ኩሉ ባኻ። ምስጋናይ ድማ ኩሉ ካባኻ፣ ኩሉ ባኻ። ምስጋናይ ድማ ንዓኻ። እንከሎ ሰላም እዩ ዝበልኩ፣ መጓሐይ ተርፎኒ ከምልኽ ከለኹ፣ ከምታ ዘልመደኒ ደበኽ ዳበለ፣ ዳግም ብምስጋና ስሙ ደዊረ። ጸቢብኒ ከሎ ሰላም እዩ ዝበልኩ፣ መጓሐይ ተርፎኒ ከምልኽ ከለኹ፣ ከምታ ዘልመደኒ ደበኽ ዳበለ፣ ዳግም ብምስጋና ስሙ ደዊረ። ክብሪ፣ ክብሪ፣ ክብሪ ንጎይታ ይበል። ክብሪ፣ ክብሪ፣ ክብሪ ንየሱስ ይበል። ስብሓት፣ ስብሓት፣ ስብሓት ንጎይታ ይበል። ስብሓት፣ ስብሓት፣ ስብሓት ንየሱስ ይበል። ጸቢብኒ ከሎ ሰላም እዩ ዝበልኩ፣ መጓሐይ ተርፎኒ ከምልኽ ከለኹ። ጸቢብኒ ከሎ ሰላም እዩ ዝበልኩ፣ መጓሐይ ተርፎኒ። ዘምር፣ ዘምር። ጸቢብኒ ከሎ ሰላም እዩ ዝበልኩ፣ መጓሐይ ተርፎኒ ከምልኽ ከለኹ። ጸቢብኒ ከሎ ሰላም እዩ ዝበልኩ፣ መጓሐይ ተርፎኒ ከምልኽ ከለኹ። ከምታ ዘልመደኒ ደበኽ ዳበለ፣ ዳግም ብምስጋና ስሙ ደዊለ። ክብሪ፣ ክብሪ፣ ክብሪ ንጎይታ ይበል። ክብሪ፣ ክብሪ፣ ክብሪ ንየሱስ ይበል። ስብሓት፣ ስብሓት፣ ስብሓት ንጎይታ ይበል። ስብሓት፣ ስብሓት፣ ስብሓት ንየሱስ ይበል። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኤልሻዳይ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኤልሻዳይ ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከሐይለኒ ኣሎ ምሳይ፣ ከሕልወኒ ኣሎ ምሳይ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መት ዘየስጥመኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መት ዘየስጥመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ንቕድሚተይ ኩሉ መንገደይ ኣይጸልምትን ኣሎ እንዶ ምሳይ ንቕድሚተይ ኣይጸልምትን ኣይጸልምትን ኣሎ እንዶ ምሳይ ንቕድሚተይ ኩሉ መንገደይ ከምቲ ዝመጸ ዛዕሎ ንጉስ ተጋዲሉ ጎይታ ህይወተይ ኣብኣ እንዲ ዘሎ መርከበይ ከቶ ጎይታ ህይወተይ ኣብኣ እንዲ ዘሎ ኣይትሰጥምን እያ መርከበይ ከቶ ጎይታ ህይወተይ ኣብኣ እንዲ ዘሎ። ሃሌሉያ ሃሌሉያ ሃሌሉያ። ትሰጥም መርከብ የብልካን። ሃሌሉያ ሃሌሉያ። ትሰጥም መርከብ የብልካን የብልክን። ሃሌሉያ። ፍጹም ኣይትሰጥምን እያ። የሱስ ሒዝካ ትሰጥም መርከብ የብልካን። ሃሌሉያ። ኩሉ ግዜ ተንሳፍፍ ጥራሕ። ሃሌሉያ ሃሌሉያ ሃሌሉያ። ኣሜን። ኣሎ ምሳይ ኣሎ ምሳይ ኣማኑኤል ኣሎ ምሳይ ኣሎ ምሳይ ኣሎ ምሳይ ኤልሻዳይ ኣሎ ምሳይ በይነይ ኣይኮንኩን ኣሎ ምሳይ ዘበርትዓኒ ኣሎ ምሳይ ዘሐይለኒ ኣሎ ምሳይ ዘለምልመኒ ኣሎ ምሳይ ኣይሰጥምን ኣሎ እንዶ ምሳይ ንቕድሚት እዩ ኩሉ መገደይ ከምቲ ዝመጾ ተኣውሎ ንፋስ ተገኒሑ ብሓያል ስም የሱስ ኣየስጥማን እዩ መርከበይ ጎይታ ህይወተይ ኣብኣ እንዲ ዘሎ ኣይትሰጥምንያ መርከበይ ከቶ ጎይታ ህይወተይ ኣብኣ እንዲ ዘሎ ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጽዩ ዘየስጥመኒ ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጽዩ ዘየስጥመኒ ቃል ኣሎኒ ዝተዋህበኒ ኣብ ልዕሊ ማያት ሃሌሉያ የሱስ ጎይታ ተባረኽ። ቃል ኣሎኒ ዝተዋህበኒ ኣብ ልዕሊ ማያት ጎመኒ። እስኪ ብጸናሕና ኣምልኾ ዕልልታ ንእግዚኣብሔር ሃቡ። ሃሌሉያ። ዕልልታ ንእግዚኣብሔር፣ ጣቕዒት ዕልልታ ንእግዚኣብሔር። ጎይታ ይባረኽ። ነጣኹም ዘሎ ከምታ ኣብ ላዕሊ በልዎ፣ ኣብ ምድሪ ክትመላለስ ኢኻ በልዎ። ከምታ ኣብ ሰማይ በልዎ፣ ከምታ ኣብ እግዚኣብሔር በልዎ፣ ኣብዚ ምድሪ እዚ በልዎ ክትመላለስ ኢኻ በልዎ። ዝተረድኦ እንተልዩ እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ሎማዓንቲ ሓድሽ ምርኻብ ክኸውን እዩ። ሃሌሉያ። ብሓድሽ ክብሪ ክንራኸብ ኢና። ብሓድሽ ብርሃን ክንራኸብ ኢና። ካብ እግዚኣብሔር ዝኾነ ምርኻብ ክኸውን እዩ። ካብ እግዚኣብሔር ዝኾነ ምዕባይ ክኸውን እዩ። ምጽንናዕ ክኸውን እዩ። እስኪ ሎማዓንቲ በልዎ፣ ከም ናይ ትማሊ ዘይኮነስ በሉ፣ ብሓድሽ ክብሪ በሉ፣ ብሓድሽ ምልኣት በሉ፣ ብሓድሽ ሓዊ በሉ፣ ብሓድሽ ሓይሊ እግዚኣብሔር በሉ፣ ብምሉኣት እየ ዝመላለስ በሉ፣ ብምልኣት እየ ዝመላለስ በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ብፍቕሪ ኣምላኽ ኮፍ ክንብል ኢና። ካብ ዝሓለፈ ሒዝናዮ ዘለና እዚ ወርሒ ጥሪ ምግላጽ ዝብል እዩ። ኣብ ውሽጢ ምግላጽ ግን ብዙሕ ኣርእስታት እንዳተንከፍና ንመሃር ኣለና። ቀዳማይ ዝሓለፈ ሒዝናዮ ዘለና ካብ ላዕሊ ምንባር ዝብል ኣርእስቲ ሒዝና ነይርና። ምግላጽ ሓፈሽኡ ካብቲ እግዚኣብሔር ዝሃበካ ሰማያዊ ሓሳብ ተግባራዊ ናይ ምዃን ማለት እዩ። ምኽንያቱ እቲ ኣብ ተቐመጥናሉ ስፍራ ኣብ ክርስቶስ ኣብ የማን ኣምላኽ ተቐሚጥና፣ ከምኡ ኸኣ ኣብዚ ምድሪ እዚ እንታይ ክንከውን? ክንመላለስ ዝብል ሓሳብ ሓደ ካብቲ ናይ ምግላጽ ኣምር ካብ ላዕሊ ምንባር ዝብል እዩ። ምኽንያቱ ናይ ምግላጽ ህይወት ሳልሳይ ደረጃ እዩ። ኣብ ናይ ክርስትና ህይወት ናይ ምግላጽ ህይወት እንታይ እዩ? ሳልሳይ ደረጃ እዩ። ሳልሳይ ደረጃ ንዛረብ ከም ዘለና ክትፈልጡ ኣለኩም ማለት እዩ። ሰብ መጀመርታ ክቕበል ጥራይ ዝኽእል ካብ ዓለም ምስ መጸ ትህቦ፣ ስለ ምድሓን ትህቦ፣ ስለ ሓቂ ትህቦ፣ ሓድሽ ውሉድ ናይ መንግስቲ ኣምላኽ ስለ ዝኾነ፣ ናይ ምቕባል ህርፋን እምበር፣ ሽዕኡ ናይ ምንባር ሕቶ ኣይትሓቶን ኢኻ፣ ናይ ምግላጽ ሕቶ ኣይትሓቶን ኢኻ፣ ናይ ክውንኖ ዘለዎ ነገራት ክሳዕ ክንደይ ደረጃ በጺሑ ብዙሕ ኣይትሓቶን ኢኻ። ጥራይ እንታይ እዩ? ጎይታ ፈጺሙልካ እዩ፣ ጎይታ ወዲኡልካ እዩ፣ ጎይታ ከምዚ እዩ። ምኽንያቱ ናይ መጀመርታ መሰረት ናይ ህይወቱ በቲ ክርስቶስ ብውዕለት መስቀል ዘሎ ኩሉ እንታይ ክኸውን ኣለዎ ማለት እዩ? ናብ ልቡ፣ ናብቲ ትኽክል፣ ናብ ኣምላኽ፣ ናብ ጎይታ ፍቕሪ ክሓድሮ ኣለዎ። እቲ ኣምላኽ ዘፍቀሮ ፍቕሪ ክርድእ ኣለዎ ማለት እዩ። እቲ ውዕለት መስቀል ክርድእ ኣለዎ ማለት እዩ። ስለዚ በዚ ኢና ሕጂ ነቲ ሒዝናዮ ዘለና ሌቨል ናይ ደረጃ፣ ናይ ምንባር ደረጃ ንዛረብ ዘለና። ምጽእ ዝበለ ካብ ዓለም ናይ ምንባር ደረጃ ኣይትዛረቦን ኢኻ። ስለዚ ምግላጽ ከኣ ዝተወሰነ ነገር ዝሓዙ ሰባት፣ ዝወነኑ ሰባት እዮም ክግለጹ ትሓቶም ማለት እዩ። ሰብ ዝሓዞ ስለ ዘለዎ እዩ ኸኣ ግለጾ ንብሎ ዘለና። ሰብ ከይወነነ ግለጽ ክትብሎ ኣይትኽእልን ኢኻ ማለት እዩ። ኣረጋጊጹ ዝወነኖ ነገር ተልይዎ ግን እንታይ ክገብሮ ይኽእል እዩ? ክገልጾ ይኽእል እዩ ማለት እዩ። ስለዚ እቲ ደረጃ ናይ ምግላጽ ሓሳባት ዝሓለፈ ተንከፍናዮ፣ ብኸመይ ካብ ላዕሊ ንመላለስ፣ ብኸመይ ንዳለው፣ ክሳዕ ክንደይ ተዳሊና ኣለና ዝብሉ ሓሳባት፣ ማእከል ናይቲ ሓሳብ ከኣ ኢሳያስ 54:13 እንታይ ኣምላኽ ዝመሃረና ደረጃ ወይ ህዝቢ ክንከውን ኣለና ማለት እዩ። ምኽንያቱ ሰብ ኣምላኽ ተዘይምሂርዎ ሰላም ኣምላኽ ከስተማቕር ኣይክእሉን እዩ። ደቅኺ ካብ ኩሎም ካብ ኣምላኽ ዝተማሃሩ ክኾኑ እዮም። ሰላም ኣምላኽ ከኣ እንታይ ክኾን እዩ? ኣብ ህይወቶም ክዓቢ እዩ። ስለዚ እዚ እንታይ እዩ? ሰብ ካብ ኣምላኽ ተዘይተማሂሩ፣ ብኻልእ ኣዘራርባ፣ ኣብዚ ሕጂ ክመሃሮ ኣብ ዝኽእል፣ ካብ ኣምላኽ ክመሃረሉ ዝኽእል ደረጃ ብቕዓት ምስ ኣምጸአ እዩ እንታይ ዝኸውን ማለት እዩ? ነቲ ናይ ሰማይ ምርዳእ፣ ነቲ ናይ እግዚኣብሔር ምርዳእ ኣብ ምድሪ ክገልጾ ዝኽእል ማለት እዩ። እንድሕር ካብ ኣምላኽ ተዘይተማሂሩ፣ ተባህለ እዩ ዝኸውን ማለት እዩ። ኣብ ህይወቱ ናይ ምስራጽ ብቕዓት የብሉን። ኣብ ህይወቱ ህይወት ለቢሱ ክትሪኦ ቁሩብ ግዜ ክሓቶ እዩ ማለት እዩ። ስለዚ ምግላጽ ዝብል ሓሳብ ልዕል ዝበለ ሓሳብ እዩ። That's why እቲ ናይ ምንባር ሓሳብ ኢና ክንመሃር፣ ኣብ ናይ ምግላጽ ኣርእስቲ ኢና ዘለና። ምኽንያቱ ሰማያዊ ምንባርና ኣብ ኩሉ ምስፋሕ ዝብል ኢና ክንርኢ። ሰማያዊ ምንባርና ኣብ ኩሉ መዳይ ህይወት ምስፋሕ። ስለዚ ሰማያዊ ኣነባብራ እንድሕር ኣብ ኩሉ መዳያትና ናይ ምስፋሕ ኣቕዋም ሃሊና፣ መጀመርታ እቲ ናይ ምግላጽ ዝብል ሓሳብ ክርድኣና ኣለዎ። ከምዚ ዝበልኩኹም ምግላጽ ቀዳማይ ሳልሳይ ደረጃ ወይ ድማ ልዕል ዝበለ ደረጃ እዩ። ከምቲ ኣብ መንፈስ ተቐመጥናዮ፣ ከምቲ ኣብኡ ዘለናዮ ቦታ ኣብ ኩሉ ህይወትና፣ ኣብ ኩሉ ስራሕናን ህይወትናን ከምኡ ዓይነት ኩነታት ከነንጸባርቕ ማለት እዩ። ከምኡ ዓይነት ኩነታት ክህልወና ማለት እዩ። ኣብ ሰማይ ተቐሚጠ እንድሕር ኢልካ፣ ኣብ ቤትካ፣ ኣብ ህይወትካ፣ ኣብ ዕዮኻ፣ ኣብ ኣገልግሎትካ፣ ምስ ኩሉ ሰብ እንታይ ክህልወካ ኣለዎ? ከምኡ ዓይነት ኩነታት ክህልወካ ኣለዎ። ከምቲ ኣብ ላዕሊ ዘሎ ማለት እዩ። ሕጂ ኣብ ሰማይ እተቐመጠ ሰብ ኣብ ኩሉ ህይወቱ፣ ኣብ ኩሉ ኩነታቱ ከመይ ክኸውን ኣለዎ? ከምቲ ኣብ ሰማይ ዝተቐመጦ ከንጸባርቖ ኣለዎ። ስለዚ ናብ ምግላጽ መጽእ ኣሎ ማለት እዩ። እግዚኣብሔር ኣብቲ የማን ኣምላኽ ተቐሚጡ፣ እቲ ሰማያዊ ኣነባብራ ናይ ሰማይ ምንባር ኣብ ኩሉ ቦታ ከምጽኦ ኣለዎ። እቲ ኩነታት ክገልጾ ኣለዎ። እቲ ቦታ ኣብ ላዕሊ ኢኻ ዘለኻ። ናይቲ ቦታ ኩነታት ግን ኣበይ ክመጽእ ኣለዎ? ኣብ ኩሉ ህይወትካ ክመጽእ ኣለዎ። ኣብ ኩሉ ርክብካ ክመጽእ ኣለዎ። ኣብ ቤትካ ክመጽእ ኣለዎ። ኣብ ሓዳርካ ክመጽእ ኣለዎ። ኣብ ስራሕካ ክመጽእ ኣለዎ። ምኽንያቱ ናይቲ ሰማያዊ ኣነባብራ ስታ ክኸውን ኣለዎ፣ ክግለጽ ኣለዎ። ንምንታይ እዩ ዝግለጽ? ናይቲ ቦታኻ መግለጺ ማለት እዩ። ቦታኻ ኣብ ዘለዎስ ኩነታትካ እንታይ ክገብሮ እዩ ማለት እዩ? ክገልጾ እዩ ማለት እዩ። ስለዚ ኣብ ሰማይ ቦታ፣ ኣብ ሰማያዊ ቦታ እንተሊኻ፣ ኣብቲ ሰማያዊ ቦታ ኸዓ ብክርስቶስ ብጸጋ ዝተቐመጥካዮ ማለት እዩ። ኣብ ኩሉ ኩነታትካ እንታይ ክኸውን ኣለዎ? ክዛረብ ኣለዎ ማለት እዩ። ክትንከፍ ኣለዎ ማለት እዩ። ክድህሰስ ክህሉ ኣለዎ ማለት እዩ። ነዚ ሕጂ እቲ ምግላጽ ዝብል ሓሳብ ዝድግፎ። ምኽንያቱ መጀመርታ ናይ ዝኾነ ይኹን ኣምር ብሓበሬታ ይጅምር፣ ብዜና ይጅምር፣ ብጽቡቕ ብስራት ይጅምር። ወንጌል ማለት ጽቡቕ ብስራት ማለት እዩ። ኢንፎርሜሽን ማለት እዩ። የሱስ ንሞት ስዒሩ ተንሲኡ ክበሃል ከሎ ንህዝቢ ዓለም እንታይ ትብሎ ኣለኻ? ሓበሬታ ኢኻ ትህቦ ዘለኻ። ሓድሽ ዜና ኢኻ ትህቦ ዘለኻ። እዚ ዜና እዚ ንመጀመርታ ንዑ እንታይ እዩ? ሓበሬታ እዩ። ንዑ እንታይ እዩ? ጽቡቕ ዜና እዩ ዝሰምዕ ዘሎ። ስለዚ ናይ መጀመርታ ደረጅኡ ሰሚዑ ክቕበል ጥራይ እዩ ዝኽእል። ስለዚ ናይ ሓበሬታ ግዝኣት ሓደ ፍልጠት ክቕበል እዩ ዝደሊ ሽዑ ማለት እዩ። ስለዚ ምሉእ ጌና ምሉእ ምንባር ከመጽእ ግን እንታይ ክኸውን ኣለዎ? ሰለስተ ደረጃ ፍልጠት ኣለዎ። ምኽንያቱ እቲ ቀዳማይ ደረጃ ፍልጠት ሓበሬታ ዝእክብ እዩ። እቲ ካልኣይ ደረጃ ፍልጠት ከኣ ናብ ምርዳእ ዘምጽእ እዩ ማለት እዩ። ስለዚ ምሉእ ፍልጠት ሒዙ ኣሎ ክትብሎ ተኾይንካ ንሓደ ሰብ ሰለስተ ግዝኣት ክትርእየሉ ኣለካ። ናይ ሓደ ሒዝዎ ዘሎ ሓበሬታ ፍልጠት ኣለዎ ዶ? ድሕሪኡ ኸ ናይቲ ሒዝዎ ዘሎ ምርዳእ ኣለዎ ዶ? እቲ ሳልሳይ ደረጃ ናይቲ ሒዝዎ ዘሎ ምርዳእ ከ ናይ ግብሪ ጥበብ ኣለዎ ዶ? ናብ ግብሪ፣ ናብ ዝተሓዝ ከምጽኦስ ጥበብ ኣለዎ ዶ? ስለዚ እዚ እንድሕር ሃልይዎ ምሉእ ኮይኑ ይበሃል ማለት እዩ። ምኽንያቱ ሓደ ሰብ ካብ ሓበሬታ ወጺኡ ኣብ ምርዳእ፣ ኣብ ምርዳእ ምስ በጽሐ ናይ ኣተገባብራ ጥበብ እንድሕር ሃልይዎ ምሉእ ናይታ ሒዝዋ ዘሎ ፍልጠት ሒዙ ኣሎ ማለት እዩ። ስለዚ ምሉእ ፍልጠት ሒዙ ኣሎ ትብሎ ሰብ ካብ ሒዝዎ ዘሎ ናይታ ሓቂ ዝኾነ ፍልጠት ናብ ምርዳእ መጺኡ ኣሎ። ካብ ምርዳእ ከኣ ናይ ኣተገባብራ ፍልጠት ሒዙ ኣሎ። ናይ ኣተገባብራ ፍልጠት ከኣ እንታይ እዩ? ጥበብ እዩ። እዚ ሰለስቲኡ እንድሕር ኣጠቓሊሉ፣ እዚ ሰብ እዚ ምሉእ ፍልጠት ኣለዎ ይበሃል። ሕጂ ምሉእ ፍልጠት ዘይብሉ ሰብ ብምንታይ ኢኻ ትፈልጦ? ዋ ኢሎሞ እዩ ዝብለካ። ዋ ከምኣ እያ ዘላ፣ ኣብታ መጽሓፍ ቅዱስ እያ ዘላ፣ ከምኣ ኢሉ እዩ ዘረጋግጸልካ እምበር፣ ኣብኡ ምሉእ ነጸብራቕ ከምጻልካ ኣይክእልን እዩ። ስለዚ ናይቲ ፍልጠት እቲ ኣባኻ ሓሊፉ ኣብ ስራሕካ፣ ሓሊፉ ኣብ ኣገልግሎትካ እንታይ ክኸውን ኣለዎ ማለት እዩ? ምሉእ ፍልጠት ከንጸባርቕ ኣለዎ። ምሉእ ፍልጠት ማለት ከኣ ናበይ መጺኻ ኣለኻ ማለት እዩ? ከምታ ኣብ ሰማይ ኣብ ምድሪ ኣላጊብካዮ ኣለኻ ማለት እዩ። ኣብ ቦታኻ ጥራይ ዘይኮንካ ተቐሚጥካስ ኣብ ኩነታትካ እንታይ ኮይኑ ኣሎ? ወሪዱ ኣሎ፣ ተተግቢሩ ኣሎ፣ ተፈጺሙ ኣሎ ይበሃል። ስለዚ ነዚ ኢና ሰማያዊ ምንባርና ኣብ ኩሉ መዳይ ህይወትና ከነስፍሖ ዘለና። ካብታ ኣብ መንፈስና ዝተቐመጦ ወጻኢ ናብ ኩሉ ክመጽእ ኣለዎ ማለት እዩ። ምግላጽ ማለት ንሱ እዩ። መንፈስ ኣብ መንፈስ ዝተቐመጠ ነጻ ውህበት እዩ። ኣስዋይ ብጸጋ ብእምነት ድሒንካ ትበሃል። ነጻ ውህበት እዩ። ኣበይ ዝቕመጥ? ኣብ መንፈስካ። ናይ መንፈስካ ነጻ ውህበት ኩሉ መንፈስ ሙሉእ እዩ፣ መንፈስ ፍጹም እዩ፣ መንፈስ ቅዱስ እዩ፣ መንፈስ ኩሉ ንብሎ ንምንታይ እንተልና ነጻ ውህበትና ንሱ ስለ ዝኾነ እዩ። ስለዚ ካብኡ ተጀሚሩ፣ ካብኡ ተበጊሱ ግን ኣብ ኩሉ መዳይ ህይወትካ፣ ናይ ነፍስኻ መዳይ፣ ናይ ስጋኻ መዳይ፣ ናይ ስራሕካ መዳይ፣ ናይ ርክብካ መዳይ፣ ምስ ኩሉ ዓይነት እንታይ ክኸውን ኣለዎ ማለት እዩ? እዚ ሰማያዊ ሓሳብ ኣብ መንፈስካ ዘሎ ክሰፍሕ ኣለዎ ማለት እዩ። ምልኣት ሒዙ ክሰፍሕ ኣለዎ። ስለዚ እዚ ደረጃታት ዕቤት ናይ ህይወት ምግላጽ ዝብል ሓሳብ ስለ ንዛረብ ዘለና፣ ኣብዚ ሓሳብ እዚ ቀዳማይ ክንፈላልዮም ዘለና ስፍሓት ከኣ ክህልዎም ዘለዎም፣ ማለት ፍልልዮም ኣዝዩ ክዓቢ ዘለዎ እንታይ እዩ? ስጋን መንፈስን ጫፍ ክሕዝ ኣለዎም ማለት እዩ። ምኽንያቱ ገላትያ ቀዳማይ ሰማያውን ምንባር ኣብ ኩሉ ክንነብር ከነስፍሕ እንድሕር ኮይኑ፣ ቀዳማይ ክንሪኦ ዘለና ተራ ዝመስል ግን ብናይ ሳልሳይ ምግላጽ ወይ ድማ ብናይ ሳልሳይ ደረጃ ምግላጽ ክንኣቱ እንድሕር ኮይንና፣ ሸለል ዘይንብሎ ክልተ ተጻረርቲ ናይ ስጋን መንፈስን ዓለም እንታይ ክንገብሮም ኣለና? ፍልልያቶም ከነስፍሖ ኣለና። ምኽንያቱ እዚ ፍልልይ እዚ ብዕላማ እዩ ዝሰፍሕ እምበር፣ ብዘይ ዕላማ እዞም ክልተ ኣንጻር ድሌታት ዘለዎም ክትፈላልዮም ኣይትኽእልን ኢኻ። ብኻልእ ኣዘራርባ፣ ናቶም ስፍሓት፣ ናቶም ፍልልይ ክህልወካ ኣዚኻ እንታይ ክትገብር ኣለካ ማለት እዩ? ንሓደ ቆልዓ መጀመርታ እንታይ ኢኻ ትብሎ? ዝኾነ ነገር ክሓድገካ ኢኻ ትብሎ። ኣጆኻ ክሓድገካ እዩ፣ ክሓድገካ እዩ፣ ክሓድገካ እዩ። ዕላማ ሒዝሉ ዘሎ መን ስለ ዝኾነ? ኣቦኡ እዩ ሒዝሉ ዘሎ። ንሓደ ቆልዓ ተዕብዮ፣ እንተሓመመ፣ እንተባላሸወ፣ እንተሸገረ፣ ብዝኾነ ይኹን ብዙሕ ነገር እንተገበረ፣ ኣቦኡ ወይ ወለዱ እንታይ እዮም ዝገብርዎ ማለት እዩ? ኣጆኻ ክትገድፎ ኢኻ፣ ክትሕዞ ኢኻ። ምኽንያቱ እቲ ዕላማ ኣብ ኢድ ወለዱ እዩ ዘሎ። ኣብ ኢድ ቆልዓ ጌና ኣይኣተወን ዘሎ። ስለዚ ኣብቲ ግዜ እቲ ክርስትንኡ እንታይ እዩ ዝተሓዝ ማለት እዩ? ብኢድ ወለዱ እዩ ዝተሓዝ። ብዕላማ ናይ ኣቦኡ እዩ ዝተሓዝ ማለት እዩ። ምኽንያቱ ቆልዓ እዩ። ብዕላማ ንስጋ ክገድፎ ኣይክእልን እዩ። ብዕላማ ንዘሸንፎ ነገራት ክገድፎ ኣይክእልን እዩ። That's why ነዚ እቲ መጀመርታ ክርስትያን፣ መጀመርታ ማሕበር ኣገልገልቲ ዕላማ ናይ ሰባት ሒዞም እዮም ዝሕዙ ማለት እዩ። ናይ ኩሉ ሰብ ዝጓስይዎ፣ ዝምህርዎ፣ ዘምጽዎ ሰባት ብዕላማ እንታይ ይብሎም ማለት እዩ? ኣጆኻ። ምኽንያቱ እቲ ዕላማ ናይ ህይወቶም ኣብ ኢድ መን እዩ ዘሎ? ኣብ ኢድ ማሕበር እዩ ዘሎ። ኣብ ኢድ ወለዲ እዩ ዘሎ። ኣብ ኢድ ኣቦታት እዩ ዘሎ። ስለዚ በቲ ናይ ቁልዕነት ግዜኦም እንታይ ይኾኑ ማለት እዩ? ነቲ ምስትውዓሎም ካብቲ ሒዞሞ ዘለዉ ዜና ምእንቲ ከይወጹኻ፣ ጽቡቕ ዜና ናይ ክርስቶስ ሒዞም ስለ ዘለዉ፣ ብኡ መንገዲ ጥራይ ናበይ ከተምጽኦም? ናብቲ ናይ ዕላማ ስፍራ ከተምጽኦም ማለት እዩ። ኣብ ናይ ዕላማ ስፍራ እንተ ዘይመጺኡ ሰብ፣ ንዝኾነ ይኹን ብዕላማ እንተ ዘይገዲፍዎ ክምለሶ እዩ። ስለዚ ነዚ እዩ እቲ ካልኣይ ደረጃ ዝበሃል ሓሳባት ኣዝዩ ኣገዳሲ እዩ። ምግላጽ ብራእይን ዕላማን እዩ። ዕቤት ብዕላማ እዩ። ምፍልላይ ብዕላማ እዩ። ስለዚ እዚ ተጻራሪ ዝኾነ ሓሳባት መጨረሽትኡ ሕጂ ነቶም ኣብ መጀመርታ ባዕሉ ክሓድገካ እዩ ኢልና ዘዕበናዮም ሰባት ወይ ድማ ማሕበር ዘዕበየቶም ሰባት መጨረሽትኡ ግን ብዕላማ ክገድፍዎ እንተዘይርኢኻዮም ኣይዓበየን ማለት እዩ። መጀመርታ ብደረጃ ማሕበር፣ ብደረጃ ስድራ ቤት፣ ብደረጃ ተምህሮም ሰባት፣ ብደረጃ ተዕብዮም ሰባት፣ ኢቭን ኣብቲ ናይ ስጋ ማለት እዩ። ኣብ ሓደ እዋን ግን ብዕላማ ተፈልዮም እንተዘይርኢኻዮም እንታይ ኣይኮነን? ኣይዓበየን። ነዚ ሕጂ እግዚኣብሔር ንእያውተይ ኣብልዕ ምስ በለ ነባጊዐይ ከኣ እንታይ ግበር? ሓሉ። ሓሉ ማለት እንታይ ማለት እዩ? ዕላማ ሒዞሞ ድዮም? ምስ ዓበዮ ኸ ሒዞሞ ዶ? ብዕላማ እንተዘይሒዝዎ ሰብ ንዝኾነ ይኹን እንታይ ክገብር እዩ ማለት እዩ? ግዝኣት ናይቲ ሒዝዎ ዘሎ ክገልጽ ኣይክእልን እዩ። ስለዚ ግብሪ ስጋ ብዕላማ ኢኻ ትሓድጎ እምበር ኣይሓድገካን እዩ። ግብሪ ስጋ ሰማያዊ ናይ መንፈስ ዓለም ከም ዘሎ ፈሊጥካን ተረዲእካን ኣስተውዒልካን ኢኻ እንታይ ትገብሮ? ትገድፎ። ብኡ መጠን እዩ ሰማያዊ ኣነባብራኻ ኣባኻ ዝሰፍሕ ማለት እዩ። ሰማያዊ ኣነባብራኻ ኣባኻ እንታይ ይኸውን? ይሰፍሕ። ናይ ሰማይ ሓይሊ ይሰፍሕ። ምኽንያቱ ኣብ ሓደ እዋን እንታይ ጌርካ ኢኻ? ናይ ዕላማ ሰብ ኮይንካ ኢኻ። ከምቲ ክርስቶስ ኩሉ ከም ሰብ ተፈቲኑ፣ ከም ሰብ ብዘይ ሓጢኣት እንታይ ኮይኑ እዩ? ብኹሉ ተፈቲኑ እዩ ዝብል። ግን ከ ብዕላማ ስለ ዝመጸ ነቲ ዝፈተኖ ኢዱ ኣይሃበን። ዲያብሎስ ፈቲንዎ፣ ግን ከ ብዕላማ ስለ ዝመጸ ኩሉ ዓይነት ተፈቲኑ ማለት እዩ። መከራ ፈቲንዎ፣ ንእግዚኣብሔር ኣምላኽ እዛ ጽዋእ እዚኣ ካባይ ትሕለፍ ኢሉ፣ ግን ከ ፍቓድካ ይኹን። ምኽንያቱ ብምንታይ መጺኡ? ብዕላማ እዩ መጺኡ። ከም ሰብ ግን ኣማርራቶ እያ፣ እታ ጽዋእ እቲኣ ከቢዳቶ እያ። ንሞት ሞት ኮይኑ ክሓልፍ፣ ንሞት ብሞት ክሓልፍ፣ ንናይ ሞት ሓይሊ ብሞት ከውጽኦ እንድሕር ኮይኑ፣ ናብ ጥልቂ ክኸይድ ኣለዎ፣ ናብ ስጋ፣ ናብቲ ናይ ጸልማት ኣጀንዳ ክኣቱ ኣለዎ። ምኽንያቱ ነቲ ኣብቲ ሞት ዝነበረ ብናይ ሞት ሓይሊ ሓሊፉ፣ ነቲ ናይ ሞት ዞባ፣ ናይ ህይወት ዞባ ሒዙ ክወጽእ እንተኾይኑ፣ እንታይ ክኸውን ኣለዎ? ብዕላማ እዩ ክኣትዎ ዘለዎ። ጥዑም ኣይኮነን። ስለዚ ነዚ እቲ ናይ ሰማይ ምንባር ኣብ ኩሉ፣ ኣብ ሲኦል ከይተረፈ ናይ ሰማይ ህይወት ኣእትዩ መጺኡ ማለት እዩ። ኣብ ሲኦል ከይተረፈ፣ ኣብቲ ናይ ሞት ዞባ ከይተረፈስ ኣትዩ እንታይ ገይሩ ማለት እዩ? ናይ ሰማይ ህይወት ኣእትዩ መጺኡ ማለት እዩ። ስለዚ እቲ ቀዳማይ እምበኣር ሰማያዊ ምንባርና ኣብ ቤትና፣ ኣብ ህይወትና፣ ኣብ ኩሉ እንትንክፎ ናይ ምስፋሕ ዕላማ እንተዘይብልና፣ ናይ ምስፋሕ ዕላማ እንድሕር ሒዝና ጥራይ ኢና እንታይ ክንከብር ንኽእል ማለት እዩ። ነቲ ሒዝናዮ ዘለና ኣተሓሕዛ ናይ ምግላጽ ጉዕዞ ኣዝዩ ክዓቢ ዝኽእል። እግዚኣብሔር ይባረኽ። ከም በልዎ እንጣኸም ዘለዎ፣ ነቲ ሓድሽ ሒዝካዮ ዘለኻ ህይወት በልዎ፣ ከተስፍሖ ተኾይንካ በዓል ዕላማ ክትከውን ኣለካ በልዎ። ብዕላማ ናይ ምስፋሕ ኣጀንዳ ተዘይብልካ ኣይሰፍሕን እዩ። ኣብ ገዛኻ ክተስፍሖ ኩሉ እዚ ነገር እዚ ብዕላማ ክትሕዞ ኣለካ። እግዚኣብሔር ይባረኽ። ምኽንያቱ ገላትያ 5:17፣ እቲ ቃል ኣምላኽ ብሳልሳይ ለቨል ናይ ምሓዝ ብቕዓት ክህልወኩም ኣለዎ። ቃል ኣምላኽ ብናይ መጀመርታ ለቨልን ብናይ ሳልሳይ ለቨልን ፍልልይ ክርድኣና ኣለዎ። ብናይ መጀመርታ ለቨል ድሕሪ ሒዝናዮ ኢንፎርሜሽን እዩ። ብናይ ሳልሳይ ለቨል ደረጃ ተሒዝናዮ ግን ምንባር እዩ ማለት እዩ። እቲ ትሪኦ ዘለኻ ቃልሲ ክዛረበካ ጥራይ ደይኮነ ኣብኡ ዘሎስ ክትነብር እዩ እንታይ ዝኸውን ዘሎ ዝጽበየካ ዘሎ። በቲ ቃል እቲ ኣብ ህይወትካ እንታይ ክትገብር? ምንባር ክተምጽእ። ናይ ምንባር ህይወትካ ምስ ረኣየ እንታይ ዝኸውን ማለት እዩ? ካልእ ደረጃ ከም ዝኣትኻ ትፈልጥ ማለት እዩ። ስጋ ነቲ መንፈስ ምስ መንፈስ ጻረር ይምነ፣ መንፈስ ነቲ ምስ ስጋ ጻረር ዘሎ እዩ ዝምነ። ነቲ እትደልይዎ ምእንቲ ከይትገብሩ እዚኣቶም መጻርርቲ እዮም። ሕጂ እዚ ከም መጻርርቲ ጥራይ ኣይኮናን ክንፈልጦም ዘለና። ብምንታይ ኢና ክንፈላልዮም ዘለና? ናይ ክልቲኡ ፍልልይ ኣዝዩ ምስፋሕ። ብኸመይ ክሰፍሕ? ሰማያዊ ናብራ ብዕላማ ክተስፍሕ ምጀመርካ እንታይ ዝኸውን? ስጋ ዝርሕቕ ማለት እዩ። ኣብ ገዛኻ ይኹን፣ ኣብ ዘረባኻ ይኹን፣ ኣብ ሓሳብካ ይኹን፣ ኣብ ዕላልካ ይኹን፣ ሰማያዊ ሓሳብ ከተስፍሕ ከም ኣጀንዳ ምስ ሓዝካዮ፣ ከም ዕላማ ምስ ሓዝካዮ እንታይ ዝኸውን ማለት እዩ? ኣብ ኩሉ እቲ ቤት ዝሰፍሕ ማለት እዩ። ምኽንያቱ ብዕላማ ሒዝካዮ ኣለኻ። ስቕ ኢሉ ይሰፍሕን እዩ። ዝኾነ ዓይነት ምስፋሕ ካብ ዕላማ እዩ ዝሰፍሕ። ኣብ ማሕበር ትሰምዕ፣ ኣብ ገዛኻ ግን ካልእ ትሰምዕ እንተሊኻ፣ ነዛ ኣብ ማሕበር ዝሰማዕካዮ ናይ ምስፋሕ ዕላማ የብልካን። ንናይ ጸልማት ዕላል ኣፍኩም ኣይትኽፈቱ ተተባሂሉ ሲ፣ ሕልፍ ኢልካ ኸ ኣብ ገዛኻ ድላይካ ትጻረፍ ተኾይንካ ወይ ትቋየቕ ተኾይንካ እንታይ ኮይንካ ኣለኻ ማለት እዩ? ጌና ነቲ ናይ ስጋ ምትንሳእ እንታይ ትገብሮ የለኻን ማለት እዩ? ትገትኦ የለኻን። ናይ ሰማይ ሓሳብ፣ ቅዱስ ሓሳብ፣ ናይ ፍቕሪ ሓሳብ፣ ናይ እምነት ሓሳብ ንኽትኩስኩስ ግን ድሉው ኣይኮንካን ማለት እዩ። ስለዚ እዚ መሰረታዊ ግንከ ንናይ ምግላጽ ዓለምና ኣዝዩ ወሳኒ ዝኾነ ምርዳእ እዩ ማለት እዩ። ምክንያቱ ኣፉ ዘይገቲ ሰብ ፍጽም ሰማያዊ ናብራ ክነብር ኣይክእልን እዩ። ምክንያቱ ምልኣት ካብ ውሽጢ ብኣፍካ ስለ ዝወጽእ፣ ግዝኣት ናይ መንፈስካ ኣብ ኣፍካ ስለ ዝግለጽ ማለት እዩ። እቲ ካልኣይ ደረጃ ክንሕዞ ዘለና ናይ ፍጽምናና ግዝኣት ምስፋሕ። ናይ ፍጻመና ግዝኣት እንታይ ምግባር? ናይ ፍጻመና ግዝኣት ምስፋሕ። ቃል ኣምላኽ ካብ ዘበን ጸጋ ናብ ዘበን ምፍጻም ከምጻካ ኢየሱስ ክርስቶስ መጺኡ። ጸጋ ንምፍጻም እዩ መጺኡ። ጸጋ ንምንታይ መጺኡ? ንምፍጻምካ እዩ መጺኡ። ስለዚ ካብ ዘመን ጸጋ ናብ ዘበን ፍጻሜ ክትመጽእ ኣለካ። ፐርፌክሽን ማለት እዩ። ኣብ ወንጌል ማቴዎስ ምዕራፍ 5:48 እንታይ ኢሉ? ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ከ እንታይ ኩኑ? ፍጹማት ኩኑ። ሕጂ እዚ ኣይትኽእሎን ኢኻ ምሽ? እወ፣ እንታይ መጺኡ? ጸጋ መጺኡ። እንታይ ክገብረካ? ካብቲ ዘበን ጸጋ ማለት ውህበት እዩ። ኣብ መንፈስካ ዘሎ ውህበት እዩ። ፍጻምና ኣብኡ ናትካ ስራሕ የብሉን። ወላ ሓንቲ ኢድ የብሉን። ፍጹም ንኽትከውን ግን እቲ ጸጋ ኣብ ነፍስኻ፣ ኣብ ስጋኻ፣ ኣብ ኣገልግሎትካ፣ ኣብ ህይወትካ ፍጻመ ክመጽእ ማለት እዩ። ናብ ፐርፌክሽን ክትኣቱ ማለት እዩ። ናብ ናይ ፍጻመ ዘመን ክትኣቱ፣ ናብ ናይ ፍጻመ ዘመን ክትኣቱ እንታይ ክትገብር ኣለካ ማለት እዩ? ነፍስኻ ልክዕ ከም መንፈስካ ክወሃሃድ ኣለዎ። ነፍስኻስ ምስ መን ክወሃሃድ ኣለዎ? ምስ መንፈስካ ውህደት ከምጽእ ኣለዎ። ምስ ስጋኻ ውህደት ከምጽእ ኣለዎ። ስለዚ ናይ ፍጻመና ግዝኣት ክሰፍሕ ኣለዎ። ፍጹም ምዃንካሲ ግዝኣትካስ እንታይ ክኸውን ኣለዎ? ክሰፍሕ ኣለዎ። ኣብ ነፍስኻ ክሰፍሕ ኣለዎ። ኣብ ስጋኻ ክሰፍሕ ኣለዎ። ኣብ ስድራ ቤትካ ክሰፍሕ ኣለዎ። ኣብ ዕዮኻ ክሰፍሕ ኣለዎ። ናይ ፍጹማን ጉባኤ እንታይ ክኸውን እዩ ማለት እዩ? ክዓቢ እዩ ማለት እዩ። እቲ ኣብ ከረን ጽዮን ዘሎ ፍጹማን ጻድቃናት ኢልዎም ዘሎ ኣብዚ ምድሪ እዚ እንታይ ክኾኑ እዮም ማለት እዩ? ክግለጽ እዮም ማለት እዩ። ኣብ ኩሉ ቦታ ክትግለጽ ኢኻ ማለት እዩ፣ ዘመን እዚ ማለት እዩ። ፍጹማን ኮይንካ ክትግለጽ ኢኻ። ኢየሱስ ጌታ ነው። ስለዚ ናይ ፍጽምናና ግዝኣት እንታይ ክኸውን ኣለዎ? ክሰፍሕ ኣለዎ። That's why እታ ዓንተቦ ዝበልኮ ነጥብ ንሱ እዩ። ኣብቲ ናይ ቁልዕና ግዜ እቲ ጸጋ ኣምላኽ ክሽፍነካ ከሎ ንምንታይ እዩ? ናይ ፍጽምናኻ ግዜ ስለ ዝጥምት እዩ። እቲ ነጻ ውህበትሲ ናይ ምንታይ ዘመንካ ስለ ዝርኢ እዩ? ናይ ፍጻሜኻ ግዜ ስለ ዝጽበ እዩ ዘሎ። ኣብ ሓደ እዋን ተፈጺምካ ክርእየካ ስለ ዝደሊ እዩ ዝጽበየካ ዘሎ። ነዚ ሕጂ እቲ ናይ ፍጻመና ግዝኣት እንታይ ክኸውን ኣለዎ? ኣብ ዝተፈጸምካዮ ቦታታት ኩሉ ከተስፍሖ ኣለካ። ነፍስኻስ ከም ዝተፈጸመት ክትሪኣ ኣለካ። ምክንያቱ ካልኣይ ቆሮንጦስ ምዕራፍ 10 ከምኡ እዩ ዝብል። ነዚ ጳውሎስ ኣብ ካልኣይ ቆሮንጦስ እንታይ ጽሒፉ? ምዕራፍ 10 ፍቕዲ 5፣ ብኡ ኸኣ ሓሳባትን ምስ ፍልጠት ኣምላኽ ንዝጻላእ ልዕል ዝበለ ነገር ኩሉ እናፍረስና፣ ኩሉ ኣእምሮ እውን ንምእዛዝ ክርስቶስ ንማርኸሉ ኢና ኢሉ። ምእዛዝኩም ምስ ተፈጸመ እውን እዩ ዝብል ዘሎ። እንታይ? ምእዛዝኩም ምስ ተፈጸመ እውን ነቲ ዘይምእዛዝ ዘበለ ኩሉ ክንቆጽዖ ተዳሊና ኣለና። ሕጂ ኣብዚ ናይ ሓሳባት ዓለም፣ ኣብዚ ናይ ሓሳባት ዓለም እንተዘይተፈጺምካ እንታይ ክትከውን ኢኻ ማለት እዩ? ዝደጋገም ሓሳባት ክበኣሰካ እዩ። ናይ ሕሉፍ ሓሳባት ክበኣሰካ እዩ። ናይ ተቓላሲ ሓሳባት ኣሎ። በቃ ቀጻሊ ህልኸኛ ዝኾነ ሓሳብ፣ ተደጋጋሚ ሓሳባት ዘይፍልዮ እኳ ቀደም ዝተጋገኻዮም ቀጻሊ በቲ ዝተደጋገመ ሓሳብ ከቋስሉኻ እዮም። ስለዚ ናበይ ክትኣቱ ኣለካ? ናብ ፍጹም ሓሳብ ክርስቶስ ክትኣቱ ኣለካ ማለት እዩ። ምፍጻም ማለት ሓሳብ ክርስቶስ ምግዛእ ማለት እዩ። ኣብ ሓሳብካ ጋብ ክትፈጥር የብልካን ማለት እዩ። ብናይ ቀደም መጉዳእቲ፣ ብናይ ትማሊ ጌጋ፣ ብዝሓለፉ ነገራት ዝደጋገሙ ሰባት፣ ዝደጋገሙ ሓሳባት፣ ናይ ውድቀት ሓሳባት፣ ኣይክእልን እየ ዝብሉ ሓሳባት፣ ናይ ፍርሒ ሓሳባት፣ ናይ ጥርጣረ ሓሳባት፣ ካብ እምነት ዘውፅኡ ሓሳባት ኩሎም እንታይ ክትገብሮም ኣለካ ማለት እዩ? ናብ ፍጹም ሓሳብ ክርስቶስ ከተወሃህዶም ኣለካ። ምክንያቱ ሓሳብካ ተዘይተፈጺሙ እንታይ ክትከውን ኣይትኽእልን ኢኻ። ግዝኣትካ ክሰፋሕ ኣይክእልን እዩ። ፍጻመ ናይ ሓሳብና ወሳኒ እዩ። ሓሳብ ተዘይተፈጺሙ ሰብ እንታይ እዩ? ሰማይ ኣብ ውሽጢ፣ ኣብ ሓሳብካ ኸዓ ኩሉ ዓይነት ናይ ጸልማት ምኽሪ ይመላለስ ማለት እዩ። ምክንያቱ ዝተባኣስካዮ፣ ይቕረ ዘይበልካዮ፣ ዝተደጋገመ ውድቀት፣ ዝተደጋገመ ሓሳብ፣ ጣዕሳ፣ ገለመለ፣ እዚታት ኩሉ ኣበይ እዩ ዘሎ? ኣብ ዘይተፈጸመ ኣእምሮ፣ ኣብ ዘይተፈጸመ ሓሳብ እዩ ዘሎ። ስለዚ ነዚ ብቕዓት እዚ ፍጽምናና ኣዝዩ ብቑዕ ክኸውን እንተኾይኑ ሓሳብና ክፍጸም ኣለዎ። ናይ ሰማይ ምንባር ከነስተማቕር ንጅምር ኢና ሽዑ። ናይ ሰማይ ምንባር እንታይ ንገብር? ነስተማቕር። ዋይ በዚ ዝብለኩም ብቕዓት ስለ ዝኸድኩም። ናብቲ ናይ መጀመርታ ግብሪ ስጋ ኢለኩም ኣለኹ። ብዛዕባ ስጋ ተዛሪብና። ኣብ ካልኣይ ከ ብዛዕባ ሓሳብ ኢና ንዛረብ ዘለና። ሓሳብ እንታይ ክኸውን ኣለዎ? ክፍጸም ኣለዎ። ኣብ ሓሳብካ ክትጭብጦ ዘይትኽእል ሓሳባት እንድሕር ዝደጋገመካ ሃልዩ ስለ ዘይተፈጸመ እዩ። ፍጽምና ኣበይ ኣይመጸን ዘሎ? ኣብ ሓሳብ ኣይመጸን ዘሎ። ኣብ ኣእምሮ ኣይመጸን ዘሎ። ክትሓልፍ ኣለካ። ነጣም ዘለኹም በልዎ። ብፍጽምና ክትሓልፍ ኣለካ በልዎ። ዘበን ፍጹማን እንዳመጸ እዩ በሉ። ዘበን ፍጹማን እንዳመጸ እዩ በሉ። ያ። ደስ ኣይብለኩምን? ዘመን ፍጹማን ክትእከብ ከለኻ እግዚኣብሔር ይባረኽ። እስኪ ዘመን ፍጹማን ንኣቶ ኢና ዘለና በሉ እስኪ። ዘመን ፍጹማን በሉ እስኪ። ከምታ ኣብ እግዚኣብሔር በሉ፣ ኣብ ምድሪ ዝገልጹ በሉ፣ ከምታ ኣብ ኣምላኽ በሉ፣ ኣብ ሰማይ ዝሰፍሑ በሉ፣ ዘበን ፍጹማን በሉ፣ እንዳተገልጸ እዩ በሉ፣ ዘበን ፍጹማን በሉ፣ እንዳሰፍሐ እዩ በሉ እስኪ። እስኪ ዕልልታ እግዚኣብሔር ይኹን። ሃሌሉያ። ጎይታ ይባረኽ። ስለዚ እዚ ኸዓ እንታይ እዩ ማለት እዩ? ንፍጽምና ኩሉ ሓሳብ ክርስቶስ ዘይኮነ ካብ ምንባር ክንፈላለ ዕላማ ክንገብር ኣለና። ገለገለስ ንገሊኦም ከተሐጉስ ትብል ኣብ ቋንቋኦም ትኣቱ፣ ኣብ ሓሳቦም ትኣቱ። ሕጂ ኣብ ሓሳቦም ንዕኦም ተኣቲኻ ኸዓ ሓሳብ ዓለም እዩ። ብዝተዛረብካዮ መጠን ከዓ ሓሳብ ከዓ ብዝተዛረብካዮ መጠን እዩ ዝትከል። ከም በልዎ እንታይ ሓሳብ በልዎ ብዝተዛረብካዮ መጠን እዩ ዝትከል። ስለዚ ንገለ ከተሐጉስ ኢልካ እንድሕር ጸርፊ ክትጻረፍ ውዒልካ ይትከለልካ ከም ዘሎ ኣይትፈልጥን ዘለኻ ማለት እዩ። ወይ ስኡልካ ዋዛ ዝመስል ዝጭበጥ ዘይብሉ ትዛረብ ተውዒልካ እንታይ ኢኻ ትኸውን ዘለኻ ማለት እዩ? ትተኽሎ ኢኻ ዘለኻ። ዕላል ናይ እግዚኣብሄር ከም ዝተወደኣካ፣ ዕላል ናይ መጽሓፍ ቅዱስ ከም ዝተወደኣካ፣ ዕላል ናይ ዓለም እንድሕር ከም ሓደ መሰጋገሪ ናይ ቡና፣ መሰጋገሪ ናይ ምሳሕ፣ መሰጋገሪ ምስ ኣዕሩኽትኻ ትጥቀመሉ ኮይንካ እንታይ ክገብረካ እዩ? ክተኽለካ እዩ። ምክንያቱ ቃላት ክወፁ ከለዉ ናብ ካልእ ኣይኮነን ዝኸዱ፣ ተመሊሶም ናባ ሓሳብካ እዮም ዝትከሉ ማለት እዩ። ስለዚ ፍጽምና ብዕላማ ኢኻ ፍጹም ትኸውን። ንፍጽምና እንታይ ክኸውን ኣለካ ማለት እዩ? ድሮ ተቐሚጡልካ ኣሎ ሓሳብ ክርስቶስ። እቲ ትፈልጦ ናይ ቀደም ህይወት ኣሎ። ስለዚ ንሓሳብ ክርስቶስ ብዕላማ ኣብ ህይወትካ እንታይ ክትገብሮ ኣለካ? ክትላመዶ ኣለካ። ቋንቋኻ ክትቅይር ኣለካ። ዕላልካ ክትቅይር ኣለካ። ምክንያቱ ብዕላማ ኢኻ ፍጹም ክትከውን ወሲንካ ዘለኻ። ሽዑ እዩ እግዚኣብሔር እንታይ ዝገብረካ ማለት እዩ? ጥበብ ናይ መጽሓፍ ቅዱስ ዝህበካ ማለት እዩ። ፍልጠት ናይ ኣምላኽ ዝህበካ መን እዩ? መንፈስ ቅዱስ እዩ ዝህበካ ማለት እዩ። ንዕኡ ንቑሕ ተዘይጌርካዮ ግን ከመይ ገይሩ ይህበካ? ኣይበካን እዩ። ስለዚ ንፍጽምና ኸዓ ብዕላማ እንታይ ይኸውን ኣሎ? ይኽልከል ኣሎ ማለት እዩ። ፍጹም ንኽትከውን ብዕላማ ሕዞ በልዎ ነቲ ከም ዘሎ። ፍቓድና ዕላማ እንተዘይገይሩ በልዎ፣ ኣብ ፍቓድና እዩ ዝምርኮስ በልዎ። ስለዚ ብፍቓድና ዕላማ እንተዘይገይርና ክንፍጸም ኣይንኽእል ኢና። ምኽንያቱ ኣብ ኩሉ ኮሚኒኬሽን ናይ ህይወትና ንሰማያዊ ሓሳብ ከነዛረቦ እንድሕር ዘይክኢልና ኣባና ናይ ፍጻመ ብቕዓት ክመጽእ ኣይክእልን እዩ። ናይ ሰማይ ሓሳብ ክመጽእ ኣይክእልን እዩ። ምኽንያቱ ሰማያዊ ኣነባብራ ካልእ ዓብዪ ሕቶ ኣይኮነን ዝሓተና። እንታይ ደኣ ነቲ ዝበጻሕናዮን ዝወነናዮን ኣብ ርእስና እንታይ ምግባር እዩ? ምስኡ ምዝርራብ እዩ። ዝወነንካዮ ናይ ኣምላኽ ነገር ኣለካ ወ ንሱ እንታይ ግበሮ? ንሱ ተዘራረብ። ምግላጽ ክመጽእ ተኾይኑ። እንድሕር ዘይወኒንካ ኸዓ ክትውንን እንታይ ግበር? ቃል ኣምላኽ ምላእ ማለት እዩ። ሕጂ ገሊኡ ገርመካ እዩ። ሰለስተ ዲግሪ ናይ ቴዎሎጂ ኣለኒ፣ 40 ዓመት ኣብ ጎይታ ገይረ፣ ግን ክሳብ ሕጂ ብጸርፊ እዩ ዘሎ። እዚ ሕጂ ንዝኾነ ሰብ ኣይኮንኩን ዘተሓሕዘኩም ዘለኹ። ንውሓት ምስ ኣምላኽ ገይረ ዝብለካ ሰብ 40 ዓመት ደኣ ምስ መን ነይርካ እዩ? 30 ዓመት ምስ መን ነይርካ እዩ? 20 ዓመት ምስ መን ነይርካ እዩ? 10 ዓመት ኣብ ጎይታ ነይረስ ምስ መን ነይረ? ኣብ 10 ዓመት ጸርፍኻ እንድሕር ዘይተቐይሩሲ ምስ መን ነይርካ? ቁጽሪ ደኣ ተቖጺሩ እምበሪ 10 ዓመት ምስ ጎይታ ሕብረት ዘለዎ ሰብ ብርሃን ኮይኑ እዩ ዝወጽእ። ካብ ዕላሉ ዝኾነ ይኹን ቋንቋ ከተውጽእ ኣይትኽእልን ኢኻ። ሕጂ ዓመታት ይቖጽር ኣሎ ብሩኻት። ዓመታትኩም ግን ከመይ ኮይኑ እዩ ዝሓልፍ ዘሎ? ኣብ ጎይታ ዓመታት ክትቆጽር ከለኻስ ንጎይታ ዶ ትመስል ዘለኻስ ወላ ዓመታት ናይ እምነትካ 30 ዓመት ገይረ፣ 20 ዓመት ገይረ ኣብ ጎይታ፣ 40 ዓመት ገይረ፣ እሞ ኸ እንታይ ትመስል ኣለኻ? እንታይ ትመስል ኣለኻ? ወላ ሓንቲ ዘረባ ይብሉን። ዓመታት ተነዊሑሲ ንክርስቶስ ምሰለሉ እዩ ዝብለካ ዘሎ ጎይታ። ዓመታት ነዊሑ ስጋኻ ክኣርግ እዩ። ምስልኻ ግን ናበይ ክመጽእ እዩ? ናብ ክርስቶስ ክመጽእ ኣለዎ ደኣ እምበር ቁጽሪ ዓመታትካ ብዝኾነ ካብ ጸርፊ ዘይትወጽእ፣ ካብ ባእሲ ዘይትወጽእ፣ ካብ ግብሪ ስጋ ዘይትወጽእ፣ ካብ ዝደጋገም ሓሳባት፣ ካብ ባእሲ ዘይትወጽእ ተሊኻ ኣበይ ኣሎ ጎይታኻ? ኣበይ ኣሎ እቲ ምስሊ? ሕጂ ጭቡጥን ትሑዝን ምግላጽ ኣባና ዘሎ እየ ዝድህስስ ዘለኹ። ሳርቨይ ዝበሃል ኣሎ። ሳርቨይ ማለት ዳህሰሳ ማለት እዩ። ስለዚ ዳህሰሳ ኣብ ካልእ ሰብ ካብ ትድህስስ ኣባኻ ኢኻ ትድህስስ። ሰማይ ኣባይ ትነብር ኣላ ዶ? ኣብ ርእስኻ ትድህስሶ፣ ኣብ ቋንቋኻ ትድህስሶ፣ ርክብካ ትድህስስ። ምኽንያቱ ምግላጽ መጀመርታ ኣባኻ እዩ። ኣብ ገዛኻ ትድህስስ። ኣብ ገለገለ ገዛ ሕጂ ወላ ንኣብነት ንፍርዲ ኮንኩን ዛረብ ግን እቲ ኣብነታት ማለት እዩ። እቲ ኣብነታት ግን እንታይ እዩ? ኣብ ገሊኡ 20 ዓመት እንድሕር 10 ዓመት ኣብ ጎይታ ሃልዩ ጌና ግን ኣብቲ ገዛ ደርፊ ይድርፍ ተልዩ፣ እንደሓን ኣጋይሽ እዮም ገለ ኢልካ እንድሕር ዕድል ትህብ ሃሊኻ ኣይገዛእኻን ማለት እዩ። እግዚኣብሔር ኣብ ሰማይ ሓደ ሓደ ግዜ ሰይጣን ክዋጢ ኣየሕልፎን እዩ። ኦልረዲ ምስ ተደርበየ ናብ ምድሪ እንታይ ኮይነ? ተደርብዩ እዩ። ሕጂ ሳሕቲ ገለ ክዋጢ ዋጣታት ኣብ ኣብ ገዛኻ ደረፍቲ ከኣትዉ ገለሲ ግዝኣትካ ስታይ ኣይገበርካን ማለት እዩ። ኢየሱስ ጌታ ነው። እግዚኣብሔር ይባረክ። ስለዚ ሕጂ ኣብዚ ሰዓት እዚ ናይ ምግላጽ ይዛረብ ስለ ዘለኹ እዩ። ኣብቲ መጀመርታ ከይመለኽና ከለና ካልእ ደረጃ ኢለኩም እየ። ናይ ቀዳማይ ክፍሊ ቀዳማይ ክፍሊ እዩ። ምክንያቱ ቆልዓ ኣብ ሓለዋ እዩ ዘሎ። ሽዑ ሰይጣን ብኻልእ ከይወስደልካ ኣብ ሓለዋ ስለ ዘሎ ብዕላማ ናይቲ ሒዝዎ ዘሎ ሰብ እዩ ዝኸይድ። እግዚኣብሔር ይባረኽ። ስለዚ ምፍጻሙን ብዕላማ ምዃኑ ከስተውዕለልኩም ኢለ እየ። ሕጂ ብዙሕ ግዜ እንታይ ስለ ዘስተውዓልኩ እየ፣ እቲ ናይ ኣምላኽ ግዝኣትን ሰማያዊ ኣነባብራን ኣብ ዕላማኻ እንድሕር ዘይተሳኢሉ፣ ኣብ ኣእምሮኻ እንተዘይተሳኢሉ፣ ናበይ ኢኻ ክትልወጥ? ኣይትልወጥን እያ። ክሰኣል ማለት እኮ እዩ። ደይ ኤንድ ናይት ክትወጽእ ከለኻ ዕላማኻ እሱ ክኸውን ኣለዎ። ብኸምኡ እዩ እቲ ለውጢ ናይ ሰማይ ኣባኻ እንታይ ዝኸውን? ዝግለጽ። ስለዚ ብመጠንቲ ሒዝካዮ ዘለኻ ኢኻ ትግለጽ። ካልእ ግዝኣት፣ ናይ ፍቕሪ ግዝኣትና ምስፋሕ ኣብ ሓደ ነጥቢ እየ ዘለኹ፣ ግን ብኹሉ ወገን እየ ዝፍትሽ ዘለኹ። እቲ ናይ ፍቕሪ ግዝኣት ዘይሰፍሕ እንተልዩ ኸኣ እንታይ ኣሎ ማለት እዩ? ናይ ሰማይ ምንባር ምስፋሕ የለን። ምኽንያቱ ቁጽሪ ሓደ ናይ እግዚኣብሔር ማእከል ምሕደራ እንታይ እዩ? ፍቕሪ እዩ ማለት እዩ። እግዚኣብሔር ካልእ ናይ ጥበብ ናይ ምሕደራ የብሉን። ካልእ ስትራተጂ የብሉን። ሰማያዊ ናብራ ናይ እግዚኣብሔር ማእከል ናቱ ኣመራርሓ፣ ምሕደራ፣ ኣተኣላልያ እንታይ እዩ? ፍቕሪ እዩ ማለት እዩ። ኣብ ናይ ፍቕሪ ቦታ፣ ምኽንያቱ ፍቕሪ ስም እዩ። ስም ማለት እግዚኣብሔር ብፍቕሪ ይጽዋዕ ማለት እዩ። ቅጽል ኣይኮነን፣ ተደማሪ ኣይኮነን ፍቕሪ። ፍቕሪ ብርእሱ እንታይ? ስም ኣምላኽ እዩ። ኣምላኽ ብርእሱ እንታይ? ፍቕሪ እዩ ማለት እዩ። ስለዚ ሓይሊ ክንብል ከለና ገለ ተወሳኺ ነገራት ብዙሕ ቃላት ኣሎ ኣብ መጽሓፍ ቅዱስ። ንፍቕሪ እንተኢልና ግን እንታይ ኢና ንብል ዘለና? ኣምላኽ ኢና ንብል ዘለና ብኻልእ ኣዘራርባ። ምኽንያቱ ኣምላኽ ፍቕሪ እዩ ኣትብል ቃል ኣምላኽ። ኣምላኽ እንታይ? ፍቕሪ እዩ። ስለዚ ናይ ፍቕሪ ህይወትና ዘይሰፍሕ እንድሕር ሃልዩ፣ ሰማያዊ ምንባርና ኣብ ቤትና ክሰፍሕ እንድሕር ኢልና ፍጽም ተጋራጫዊ ማለት እዩ። ሓደ ናይ ሰማያዊ ናብራ ኣነባብራ ዝግለጽ ናይ ፍቕሪ ኣነባብራ ኣብቲ ቤት ክሰፍሕ ከሎ እዩ ማለት እዩ። ዘረባ ዝበሃል የብሉን። ናይ ፍቕሪ ግዝኣት ኣብቲ ማሕበር ክሰፍሕ ከሎ እዩ። ኣብ ህይወትና ክሰፍሕ ከሎ ሰማይ ኣብ ቤትኩም ትነብር ኣላ፣ ሰማይ ኣብ ማሕበርኩም ትነብር ኣላ፣ ሰማይ ኣብ ስራሕኩም ትነብር ኣላ ዝብል መግለጺ ክንጥቀም ንኽእል እዩ ማለት እዩ። ስለዚ ናይ ፍቕርና ግዝኣት ይሰፍሕ ተዘይሃልዩ ፍጽም እንታይ ኣይኮንናን ዘለና ማለት እዩ። ሳልሳይ ምግላጽ ክንጽበ ኣይትሕሰብዎ። ኣማኒ ኢኻ ግን ምግላጽ ኣይትጸበ። ናይ ምግላጽ ኣመራት እየ ዝህበኩም ዘለኹ። ምግላጽ ማለት ስቕ ኢሉ ኣይኮነ ዝመጽእ። ምግላጽ ማለት መጀመርታ ናይ ፍቕሪ ናብራ ክገዝእ ኣለዎ። ፍቕሪ እዩ ንምግላጽካ እንታይ ዝገብር? ዘሕልፈካ ማለት እዩ። እግዚኣብሔር ይባረክ። ምክንያቱ ኣቦ ኸኣ ንወዲ ስለ ዘፍቀሮስ ኩሉ እንታይ ኣብ ኢዱ ሃቦ እዩ ዝብል። ኣቦ ብዝኾነ ይኹን ጽቡቕ ሰሪሕካ ገለገለ ኣይበሎ። እንታይ ዳ ኢልዎ? ኣቦ ንወዲ ስለ ዘፍቀሮ እያ ትብል። ኩሉ ኸኣ እንታይ ግበሮ? ኣብ ኢዱ ሃቦ። ኣብ ሰማይን ምድርን ዘሎ ኩሉ ክጥቕለል ከሎ ብሓይሊ ይኮነ ብገለ ይኮነ እንታይ ደኣ ኣቦ ንወዲ እንታይ ስለ ዝገበሮ? ስለ ዘፍቀሮ። ስለዚ ኣብ ኢድካ ዝወሃብ ነገር እንታይ እዩ ማለት እዩ? ኣብ ፍቕሪ እንተዝሕር ተዘይተቐሊሉ ብፍጽም ኣብ ኢድካ ዝወሃብ ነገር የለን፣ ዝግለጽ የለን። ስለዚ መዕቀኒ ምሕደራና፣ መዕቀኒ ናህና ናይ ምትኣላይነት ናይ ህይወትናን ናይ ሓዳርናን ናይ ቤትናን ናይ ዕዮናን ኣገልግሎትናን ኣብ ፍቕሪ ዘማእከለ እንተዘይኮይኑ ናይ ምግላጽ ደረጃ ኣይበጻሕናን። ኣመንቲ ግን ክንከውን ንኽእል ኢና ማለት እዩ። ቀዳማይ ዮሃንስ ምዕራፍ 4 ከምኡ ይብል። ቀዳማይ ዮሃንስ ምዕራፍ 4 18፣ ካብ 17 እንተንቢብና እንታይ ይብል? ከምቲ ንሱ ዘለዎ ከምኡ እውን ንሕና ኣብዛ ዓለም እዚኣ ኢና ዘለና እሞ ብመዓልቲ ፍርዲ ትብዓት ምእንቲ ክህልወና በዚ እታ ፍቕሪ ኣባና ተፈጸመት። ፍቕሪ ስቓይ እያ ተምጽእ፣ እቲ ዝፈርሕ ከኣ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር ኣብታ ፍቕርስ ፍርሃት የልቦን። ፍርሃት ስቓይ እያ እተምጽእ ኢሉ። እቲ ዝፈርሕ ከኣ ብፍቕሪ ፍጹም ኣይኮነን። በቲ ናይ ፍቕሪ ዓለም ወይ ድማ ናይ ፍቕርና ግዝኣት ፍጹማን እንተዘይኮይንና፣ ፍርሒ ኩሉ ግዜ ኣብ ገዛና ኮይና፣ ኣብ ቤትና ኮይና እንታይ ተምጽእ? ስቓይ ተምጽእ። ስለዚ ፍጹም ፍቕሪ እንታይ ይገብር ማለት እዩ? ኩሉ ግዝኣትካ፣ ኩሉ ናይ እግዚኣብሔር ሰማያት፣ ናይ እግዚኣብሔር ግዝኣት፣ ናይ ሰማይ ኣነባብራ ኣብ ምፍጣን ዓቕሚ ኣለዎ ማለት እዩ። ሰማያዊ ምንባር ክትነብር ተኾይንካ፣ ብትኽክል ኣብ ፍጹም ፍቕሪ ክትህሉ ኣለካ። ነጣኹም ዘለኹም በልዎ፣ ናይ ፍቕሪ ግዝኣትና ምስፋሕ በልዎ፣ ወሳኒ እዩ በልዎ፣ ፍቕሪ እዩ በልዎ። ኣብ ህይወትና ክሳዕ ዘይጠሓለ፣ ኣብ ዕዮና ክሳዕ ዘይወሓጠ በልዎ፣ ሰማያዊ ምንባር ክግለጽ ኣይክእልን እዩ በልዎ። ሕጂ ክርስትናና ብስ ጥዑምን ምቁርን ክኸውን እንድሕር ኮይኑ፣ ነቶም ዝወነናዮም ንበሃሉ፣ ዝወነናዮም ምርዳኣት፣ ዝወነናዮም ጥበባት፣ ዝወነናዮም ፍልጠት ብትኽክል ምንባሮም ክረአ ኣለዎ። ምንባሮም እንታይ ክኸውን ኣለዎ? ክረአ ኣለዎ። ንሳልሳይ ደረጃ ክርስትያን ልዕል ዝበለ ዕላማ ኣለኒ ዝብል ኣማኒ እንታይ ክኸውን ኣለዎ? ነቲ ዝወነኖም ፍልጠት፣ ንዝወነኖ ምርዳእ፣ ንዝወነኖ ጥበብ፣ ንዝወነኖ ኩሉ ናይ ኣምላኽ ነገር እንታይ ክገብሮ ኣለዎ? ክነብሮ ኣለዎ፣ ክገልጾ ኣለዎ ማለት እዩ። ምክንያቱ ፍቕሪ ኣምላኽ ተሊንስ ፍቕሪ ኣሕዋት ተዘይብለይ ኣይወነን፣ ወኒነ እዩ ዝመስለኒ፣ ግንከ ኣይነበርክዎን። ስለዚ ስቲል ኣብ ምውናን እንታይ ክገብሮ ኣለኒ? ቸክ ክገብሮ ኣለኒ። ትኽክል ድየ ተረዲኤ እየ ዘለኹ? ተረዲኤ እየ ኣለኹ ዶ? እንተዘይተረዲእካዮ፣ ተረዲኤዮ ትብል ተሊኻ ክትነብሮ ኣለካ። ምክንያቱ ድሕሪ ምንባር እንታይ እዩ ዝመጽእ? ምንባር እዩ ዝመጽእ። ድሕሪ ምርዳእ እንታይ እዩ ዝመጽእ? ምንባር እዩ ዝመጽእ። ተረዲኤዮ ንዝበልካዮ ሰብ ክትነብሮ ኣለካ እያ፣ ክርእየካ ምግላጽ ማለት እዩ። ስለዚ ቨሪ ሲምፕል፣ ቨሪ ምቁር፣ ህዱእ፣ ብዙሕ ኮምፕሌክስ ዘይኮነ ሲምፕል ኣምላኽ ምሳኻ ክነብር ዝገብር፣ ሒዝካዮ ንዘለኻ ብቑዕ ዝኾነ ምንባር ክትገልጽ ከለኻ እዩ። ሙሉእ ለይቲ ሓዲርና ኣይኮናን ንኣምላኽ ነንብሮ። ንሱ ካልእ እዩ። ፍቕሪ ምስ መጸ ወላ ዓመታት ግበር ኣብ ገዛ ሽግር የብሉ። እቲ ክመጽእ ዘለዎ ግን እንታይ? እንታይ ትፈልጥ? ካብቲ ዝፈለጥካዮ ኸ ክንደይ ወኒንካ ኣለኻ? ነቲ ዝወነንካዮ ኸ ክንደይ ትገልጾ ኣለኻ? ክንደይ ትነብሮ ኣለኻ እዩ። እዚአን እየን ክመጽኣ ዘለዋን። ክርስትና ኣጽብብ ኣብልዎ። ምኽንያቱ ነቲ ትነብሮ ክትነብሮ፣ ነቲ ዝነበርካዮ ኸኣ ክትገልጾ እንድሕር ዘይክኢልካ፣ ኣባኻ ዝተወነነ ነገር ክትፍትሾ ኣለካ። ከም ሓበሬታ ጥራይ ከይህሉ ማለት እዩ። ሃይማኖት ማለት ሓበሬታ ማለት እዩ። ሃይማኖት እንታይ ማለት እዩ? ብሓበሬታ ምንባር ማለት እዩ። ምኽንያቱ በቃ ከምኡ እንዲ ዝብል፣ ከምኡ እንዲ ዝብል፣ ግንከ ኣይትስተይ እኮ ይብል እዩ፣ ግንከ ኢልካ ትሰቲ። ኣይትፋትሑ እኮ ይብል እዩ፣ ግን ከይድካ ትፋታሕ። ስለዚ ሓበሬታ ኣለካ፣ ፍትሕ ናይ ኣምላኽ ከም ዘይኮነ፣ ግንከ ከይድካ ግን ትፋታሕ። ስለዚ እዚ እንታይ እዩ እንተኢልና፣ ሃይማኖት እዩ። ሃይማኖት ሓበሬታ ክህበካ ዝኽእል፣ ምንባር ክህበካ ኣይክእልን። ኢምን ኣማኒ ኮይንካ እውን ሃይማኖተኛ ንኸይትኸውን ክትጥንቀቕ ኣለካ ማለት እዩ። ፈሪሳውያን ሃይማኖተኛታት እዮም ነይሮም። ንሰብ ንበሩ ይብሉ፣ ንርእሶም ግን ኣይነብሩን እዮም። ከምኡ ኢሉ የሱስ ክርስቶስ፣ "ንርእስኹም ኣይትኣትዉን፣ ነቶም ክኣትዉ ዝደልዩ ኸዓ ኣይተእትዉ" ኢሉ። ስለዚ እዚ ዓይነት ልክዕ ቦታ ምእንቲ ክንሕዝ፣ ነቲ ዝወነናዮ ምርዳእ ክንነብሮ ዕላማ ክህልወና ኣለዎ። ኣብዚኣ ሕጂ ሒዝዎ ናብ ኩለን እንታይ እየ ዝብለኩም ዘለኹ? ዕላማ። ንዝፈለጥካዮ ንኽትነብሮ ብዕላማ ኢኻ ትነብሮ። ምኽንያቱ ክልተ መንግስቲ ይርእየካ ኣሎ። እቲ ሓደ መንግስቲ ገዲፍካዮ ዝመጽኻ እዩ። እቲ ሓደ መንግስቲ ናይ እግዚኣብሔር ግን ፍልጠትን ምርዳእን ይህበካ ኣሎ። ድሕሪኡ ብዕላማ ነቲ ዝሓዝካዮ ምርዳእ ኣብ ባይታ ክትገልጾ ክጽበየካ እዩ። ምኽንያቱ ሂቡካ እዩ። ንጸላኢኻ ኣፍቅር ተኢሉካ ዕላማ እዩ እምበሪ፣ ከይድካ ንጸላኢ ከተፍቅሮ ኣይትኽእልን ኢኻ። ንጸላኢኻ ኣፍቅሮ ተተባሂልካ ግን ድሮ ናይ መን ምእዛዝ እዩ ዘድልየካ ዘሎ? ንእግዚኣብሔር ክትእዘዝ እዩ ዘለካ። ስለዚ ብዕላማ ንኣምላኽ ትእዘዝ ከም ዘለኻ ምስ ተረዳእካ ኢኻ ብዕላማ እንታይ ትገብር ማለት እዩ? ንጸላኢኻ ተፍቅር ማለት እዩ። ሓይሊ ሽዑ ናይ መን መጽእ? ናይ እግዚኣብሔር መጽእ። ምኽንያቱ ብዕላማ እንታይ ኮንካ ኢኻ? ተሰማሚዕካ ኢኻ። ኣምላኽ ከኣልነት እዩ ዝበካ። ኣምላኽ እንታይ ዝበካ? ከኣልነት እዩ ዝበካ። ብዕላማ ምስ ተሰማማዕካዮ ክትገብር ሬዲ ምስ ኮንካ ከኣልነት ይለቀልካ ማለት እዩ። እግዚኣብሔር ይባረኽ። ኢየሱስ ጌታ ነው። ከኣልነት ካብ ኣምላኽ ይበልዎ፣ ፍቓድ ግን ካባኻ ይበልዎ። ናይ መጨረሻ ነጥቢ እንታይ እያ? ናይ ህይወትና ምግብና ምቁጽጻር ዝብል እዩ። እጂ ህይወት እንድሕር ምግብናኣ እንድሕር ዘይተቋጻጺርካያ፣ ዕላማ የብልካን ማለት እዩ። ናይ ህይወትካ ምግብና ወይ ኣመጋግባ ምቁጽጻር። ኢቭን ሓደ ሓኪም ዶክተር ድዩ ገለ ድዩ ምስ ከድካዮ እንታይ እዩ ዝብል? ናይ ምግብኻ ቁጽጽር እዩ ዝሓተካ ማለት እዩ። ናይ ምግብኻ ቁጽጽር ይሓተካ። ከምዚ ትብላዕ፣ ከምዚ ትብላዕ፣ በዓል እዚ ቁርጢ ወዲ ቁርጢ ተበሊዕኻ ፋትክ ስብሒ ክበዝሓካ እዩ። ስለዚ ናብ ከምዚ ዓይነት ኮለስትሮል ክትኣቱ ኢኻ፣ ገለ ምግብኻ ናብ ኣሕምልቲ ቀይሮ ገለ ይብለካ ማለት እዩ። ስለዚ ናይ ኣምላኽ ግዝኣት ከኣ ከምኡ እዩ። ምኽንያቱ ኣዳም ሄዋንን ካብ ዝበልዕዎ መግቢ እዮም ወፂኦም። ምኽንያቱ ክልተ ዓይነት መግቢ እዩ ዘሎ ብመንፈሳዊ ምግላፅ። እቲ ቀዳማይ ምግቢ እንታይ እዩ? ኦም ፍልጠት ጽቡቕን ሕማቕን ማለት እዩ። እቲ ሓንቲ ኸ ኦም ህይወት ማለት እዩ። ሰብ ኣማኒ ኮይኑ መዓልታዊ ኦም ፍልጠት ጽቡቕን ሕማቕን ክበልዕ እንድሕር ዝውዕል ሃልዩ እንታይ እዩ ማለት እዩ? ምግቡ ይቋጻጸር የለን። እንድሕር ክቕየም ውዒሉ መግቡ ይቋጻጸር የለን። ክበኣስ ተውዒሉ መግቡ ይቋጻጸር የለን። ኣየራቱ ዘሎ ሜድያ መራኸቢ ብዙሓን ናይ ጽቡቕን ሕማቕን ፍልጠት ዝመልአ መራኸቢ እዩ። ኣብኡ ዘሎ ኩሉ ዓይነት ክፍኣት ማለት እዩ። ንሱ የዒንቱን እዝኑን ሓፍ ኣቢሉ ዝርኢ እንድሕር ውዒሉ መግቢ ይቋጻጸር የለን ማለት እዩ። ኣመጋገብኡ ይቋጻጸር የለን። ምኽንያቱ ሓሳባቱ እንታይ ክኸውን እዩ? ክምገብ እዩ ማለት እዩ። ህዋሳትካ ንዝኾነ ይኹን እንድሕር ክምገብ ስቕ ኢልካዮ እንታይ ኮይንካ ኣለኻ ማለት እዩ? ናይ ፍልጠት ኦም ጽቡቕን ሕማቕን እተፍልጥ ኦም ስቕ ኢልካ ትምገብ ኣለኻ። እሳ ኸዓ እንታይ ኮይና እያ? ወዲቓ እያ። ኩሉ መራኸቢ ብዙሓን እንታይ እዩ? ናታ ፍልጠት እዩ። ንሱ ትምገብ ትውዕል ተሊኻ እንታይ ኮይንካ ኣለኻ ማለት እዩ? ፍጹም ናይ ህይወትካ መግቢ ኣይቀየርካን። ከም በሎ ጣም ናይ መግብኻ ቁጽጽር ተዘይብልካ በልወ ህይወት ክትምገብ ክትውዕልን ፍልጠት ጽቡቕን ሕማቕን ክትምገብ ክትውዕልን በልዎ። በበይኒ እቲ ውፅኢት በልዎ። እቲ ምግላፅ ከዓ በበይኒ እዩ በልዎ። ስለዚ ኣመጋግባኻ ተቋጻጸር በልዎ። መንፈሳዊ ሰብ በልዎ ህይወት እዩ ዝምገብ በልዎ። መንፈሳዊ ሰብ በልዎ ሕብረተሰብ ናይ እግዚኣብሔር በልዎ ህይወት እዩ ዝምገብ በልዎ። ካብ ኦም ህይወት እዩ ዝምገብ በልዎ። ኦም ህይወት ከዓ በልዎ ሰማያዊት እያ በልዎ። ካብ ክርስቶስ ኢኻ ትምገብ። ካብቲ ናይ እግዚኣብሔር ዔላ ኢኻ ትምገብ በልዎ። ካብቲ ናይ ኣምላኽ ወሓዚ ፈልፋሊ ህይወት ካብኡ ኢኻ ትሰቲ በልዎ። ካብኡ ኢኻ ትምገብ በልዎ። ካብ እግዚኣብሔር ተዘይትምገብ ኮይንካ በልዎ መግብኻ በልዎ ግድን በልዎ ክግለጽ እዩ በልዎ። ዝኾነ ኣማኒ ለንቅነ ድሕሪ ጽቡቕ ዘይቀነኹ እንተኢሉኻ ኣመጋግባኻ ቀይርካ ቀኒኻ ማለት ኢኻ ትብሎ። ርዱእ ነገር እዩ። ከምዚ ኢለ እንተርእየዮ መግቢ እንታይ ይምገብ ኣሎ ክሪኦ ሕጂ ቀሊል እዩ። ወላ እሶም ክትርእይዎ ከም ሕጂ፣ ምኽንያቱ ኦረዲ ንመሃሮ ስለ ዘለና። እንታይ ይምገብ ውዕል ኣሎ ሰብ ክትሪኦ ቀረባ እዩ። ስለዚ ናይ ኣመጋግባና ቁጽጽር ወሳኒ እዩ። ናይ መገባብኻ ቁጽር ወሳኒ እዩ። ምኽንያቱ ኣየናይ ትምገብ ኣለካ ናይ ምልላይ ዓቕምኻ ዓቢ ክኸውን ኣለዎ። ረቂቕ እዩ ኣመጋግባ በጃኹም። ኣመጋግባ እንታይ? ረቂቕ እዩ። ኣመጋግባ ሓደ ሓደ ግዜ በቃ ዒብ ብምግባር፣ ካልእ ሰብ ፈታዊ ርሑቕ ቀረባ ብዝኾነ ይኹን መቸም ስክፍታ ኣብ ዝስማዓካ ቦታታት ገለ ስቕ ኢሉ ረቂቕ። ምኽንያቱ ኣመጋግባ እንታይ እዩ? ክልተ ዓይነት ኣመጋግባ እዩ። እቲ ሓደ ብፍላጥ ትምገቦ መግቢ እዩ። ምኽንያቱ ባዕልኻ ፍቓድካ ከፊትካ ትምገቦ እዩ። እቲ ካልእ ኸዓ ብጽልዋ ትምገቦ እዩ። ብጽልዋ ትምገቦ እሞ ሕጂ እቲ ብጽልዋ ትምገቦ ዘለኻ እንታይ ኣይኮነን? ፍቓድካ ይኹን ኣይኹን እንታይ እዩ ማለት እዩ? ብጽልዋ ይኣትወካ ማለት እዩ። ምኽንያቱ ሰይጣን ኣብ ዘለዎ ገዛውቲ ንበሎ ወይ ቦታ እንድሕር ከይድካ ግድን ኢኻ ኣብኡ እንታይ ትኸውን? በታ ኣየር ትምገብ፣ ኣየር ምግበካ ማለት እዩ። ምኽንያቱ እቲ ኣየር እንታይ ድሮ? ርኹስ ኣየር እዩ። ስለዚ ንዓኻ ኢንፊዩዝ ይገብረካ፣ ንዓኻ የእትወልካ፣ ናብ ስጋኻ የእትዎ፣ ናብ ሓሳብካ የእትዎ። እስኻ ግን ኣንቢብካ ኣይኮንካን ተመጊብካ። ኣብ ሳይንስ እንታይ ኢሉ? ሓደ ሽጋራ ዘትክኽን ሓደ ሽጋራ ዘየትክኽን ብሓንሳብ ኮፍ ተኢሎም፣ እቲ ዝያዳ ናይታ ሸዓ መዓልቲ ኣብ ቸክ ምስ ተገብረ ኣብ ማይክሮስኮፕ ዝለዓለ ዝሰተየ መን እዩ? እቲ ምስኡ ኮፍ ዝበለ እዩ። በታ መዓልቲ እቲኣ ማለት በታ ሰዓት ኮፍ ተኢሉ ምስኡ ኸዓ ባኮ እንተወዲኡ እቲ ሓደ፣ እቲ ባኮ ወዲኡ ኣሎ፣ እቲ ኸዓ ክልተ ባኮ መሊኡ ኣሎ ማለት እዩ። እቲ ዘይሰተየ ብምንታይ? ብጽልዋ ሰትይዎ ኣሎ ማለት እዩ። That's why ኣየራትካ ክተጽሪ ዘለካ ማለት ኢቭን ምሳኻ ዝኸይድ እንድሕር ዝጸልወካ ኮይኑ ብናይ ሕማቕ ጽልዋ እንታይ ክገብረካ እዩ ማለት እዩ። ወላ ፈቓድ ኣይተሃቦ፣ ግን ምስኡ ኮፍ ምስ በልካ ጥራይ እንታይ ክገብረካ እዩ? ክመልኣካ እዩ። እዚ ማለት እዩ። ስለዚ ፍልጠት ገሊኡ ብፍቓድካ ኢኻ ኣንቢብካ ትወስዶ፣ ገሊኡ ግን ብምንታይ? በቲ ኣብኣ ኣብ ገዛኻ ዘሎ ኣየር እዩ ዝመልኣካ ማለት እዩ። በቲ ኣብ ከባቢኻ ዘሎ ኣየር እንታይ ዝገብረካ? ዝመልኣካ። ኢየሱስ ጌታ ነው። ስለዚ ኣመጋግባኻ ተቋጻጸር በሎ። ኣመጋግባኻ ተቋጻጸር በሎ። ኣመጋግባኻ ተቋጻጸር በሎ። ኣመጋግባኻ ተዘይተቋጻጺርካ በልዎ፣ ንህይወትካ ናብ ምግላጽ ንኸይትመጽእ፣ ናይ ሰማይ ምንባር ንኸይትነብር፣ ናይ ሰማይ ኣነባብራ ንኸይተስፍሕ ዝቃወም ናይ ጸላኢ ምኽሪ ስለ ዘሎ በልዎ፣ ነዚ ነገር እዚ በልዎ፣ ልቢ ኢልካ ሕዞ በልዎ፣ ምስፋሕ በልዎ፣ ብዕላማ እዩ በልዎ፣ ምንባር በልዎ፣ ብዕላማ እዩ በልዎ። ናይ እግዚኣብሔር ነገር በልዎ፣ ከተስፍሕ ተኾይንካ በልዎ፣ ኣንጻር ኩሉ ተጻባኢ ተቓሊስካ ኢኻ ትመጽእ በልዎ። ኣንጻር ዝኽልክል ዘበለ ተቓዊምካ ኢኻ ትትስእ በልዎ። ስለዚ ኣብዚ ዓይነት ደረጃ ምስ በጻሕካ፣ ዝቃወም ብዙሕ ኣሎ፣ ዝኽልክል ብዙሕ ኣሎ፣ ግንከ ንስኻ ኢኻ ሰዓሪ ማለት እዩ። ንስኻ ኢኻ ንቕድሚት ትስጎም ማለት እዩ። ስለዚ ኣብ ዘበን ፍጹማን ከም ዝኣተና ኣሚንኩም፣ ሎሚ ናይ ምፍጻም ዓቕምኹም እንታይ ክትገብሩ ኢኹም? ከተስፍሑ ኢኹም ማለት እዩ። እስኪ ዘበን ፍጽምና ኣቲና ኢና በሉ። ፍጽምናይ ከስፍሕ እዩ በሉ። ፍቕረይ ከስፍሕ እዩ በሉ። ናይ ኣምላኽ ነገር በሉ። ሰማያዊ ምንባር በሉ። ከስፍሕ እዩ በሉ። ኣብ ቤተይ ከስፍሕ እየ። ኣብ ህይወተይ ከስፍሕ እየ። ካብ ዘለናይ ሓፍ ክንብል ኢና። ሃሌሉያ። ረካታ ሲካታ ላባኣቱ ቲላ ባንዳ። ላካቶ ሴኬቴሌ ቤኤቶ ሰኮቶሎ ባንዳ። ነጣኹም ዘሎ ቁሊሕ በልዎ። ናይ ሰማይ ኣነባብራ በልዎ። ናይ ሰማይ ምንባር በልዎ። ናይ ሰማይ ኣገላልጻ በልዎ። ክትግለጽ ኢኻ በልዎ። ናይ እግዚኣብሔር ምግላጽ በልዎ። ክትግለጽ ኢኻ በልዎ። ካብዚ ሰዓት ጀሚርካ እግዚኣብሔር ምሳኻ እዩ። ከምቲ ኣብ ሰማይ በልዎ ምንባር ክኸውን እዩ በልዎ። ከምቲ ኣብ ኣምላኽ በልዎ ምንባር ክኸውን እዩ በልዎ። ከምቲ ኣብ እግዚኣብሔር ምግላጽ ክኸውን እዩ በልዎ። ኣብ ህይወትካ ዝወነንካዮ እንታይ ኣሎ በልዎ። ዝወነንካዮ በልዎ፣ ኣስፋሕዮ በልዎ። ዝተረዳእካዮ ኣስፋሕዮ በልዎ። ኣብ ገዛኻ ኣስፋሕዮ፣ ምስ ኣሕዋትካ ኣስፋሕዮ፣ ምስ ኣዕሩኽትኻ ኣስፋሕዮ። ሱቕ ኣይትበል በልዎ። ናይ ሰማይ ዘርእኻ በልዎ፣ ናይ ሰማይ ዓቕምኻ በልዎ፣ ናይ ሰማይ ጥበብ በልዎ፣ ናይ ሰማይ ፍልጠት በልዎ፣ ናይ ሰማይ ምግላጽ በልዎ፣ ኣስፋሕዮ በልዎ። ዝተገለጸልካ ዝወነንካዮ ኣስፋሕዮ በልዎ። ኣብ ህይወትካ ኣስፋሕዮ፣ ኣብ ገዛኻ ኣስፋሕዮ፣ ኣብ ቤትካ ኣስፋሕዮ፣ ኣብ ዕላማኻ ኣስፋሕዮ፣ ኣብ ገዛውትኻ ኣስፋሕዮ በልዎ። ሒዝካዮ ኮፍ ኣይትበል በልዎ። ተዛረብ በልዎ፣ ተዛረብ በልዎ፣ ተዛረብ በልዎ፣ ተዛረብ በልዎ፣ ተዛረብ በልዎ፣ ተዛረብ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ፍቕሪ ድዩ ዘለካ በልዎ፣ ፍቕርኻ ኣስፋሕዮ በልዎ። እምነት ድዩ ዘለካ፣ እምነትካ ኣስፋሕዮ። ጥበብ ድዩ ዘለካ፣ ጥበብካ ኣስፋሕዮ። ምርዳእካ ዘበለ ኩሉ ኣስፋሕዮ በልዎ፣ ግለጾ በልዎ። ንጎረቤትካ በልዎ፣ ንከባቢኻ በልዎ፣ ንኣዕሩኽትኻ በልዎ፣ ግለጾ በልዎ፣ ኣስፋሕዮ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሊካታካታካታ። ነጣ ንጥቓኹም ዘሎ ብጎይታ የፍቅረካ እየ በልዎ። ካብዚኣ ኢኹም ትጅምሩ፣ ቅልሕ ኢልኩም ሕቑፍ ኣብልዎ። ብጎይታ የፍቅረካ እየ በልዎ። ኣጆኹም፣ ኣጆኹም፣ ብጎይታ የፍቅረካ እየ በልዎ። ብጎይታ የፍቅረካ እየ በልዎ። ከስፍሖ እየ ዝፍቕሪ እዚ በልዎ። ናብ ኩሉ ከስፍሖ እየ በልዎ። እቲ ናይ ኣምላኽ ፍቕሪ ከስፍሖ እየ በልዎ። ሓጎስ ዘለዎ ፍቕሪ፣ ደስታ ዘለዎ ፍቕሪ፣ ህይወት ዘለዎ ፍቕሪ፣ ናይ ሰማይ ፍቕሪ፣ ናይ እግዚኣብሔር ፍቕሪ ኣብ ኩሉ ከስፍሖ እየ በልዎ። ናብ ቤተይ ከእትዎ እየ፣ ኣብ ጎረቤተይ ከእትዎ እየ፣ ኣብ ኩሉ ዓለም በልዎ። ከስፍሖ እየ በልዎ። ሰማይ በልዎ። ብፍቕሪ እያ ትሰፍሕ። ሰማይ በልዎ። ብፍቕሪ እያ ትሰፍሕ በልዎ። ሰማይ ብምንታይ እያ ትሰፍሕ? ብፍልጠት ከይመስለኩም። ብምንታይ እያ ትሰፍሕ? ብፍቕሪ እያ ትሰፍሕ። እስኪ ብፍቕሪ እያ በሉ እስኪ። የማናይ ኢድኩም ሓፍ ኣብሉ። ሰማይ ብፍቕሪ እያ ትሰፍሕ በልዎ። እግዚኣብሔር ብፍቕሪ ይሰፍሕ በልዎ። ናይ ሰማይ ኣነባብራ በልዎ። ብፍቕሪ ይሰፍሕ በልዎ። ብፍቕሪ ዝግለጽ፣ ብፍቕሪ ዝዓቢ፣ ብፍቕሪ ዝሰፍሕ በልዎ። እስኪ ዝኣመነ ተልዩ ዕልልታ ንእግዚኣብሔር ይኹን። ሃሌሉያ። ሻካታፋ ኤላፋንታ። ፍልጠት እንታይ ክኸውን ኢልዎ? ክሰዓር ኢልዎ። ቋንቋታት እንታይ ክኸውን እዩ? ክውዳእ ኢልዎ። ፍቕሪ ግን እንታይ ኢልዎ? ክትቅጽል እያ ኢልዎ። ኣይትሰዓርን እያ ኢልዎ። ኣይትወድቕን እያ ኢልዎ። ደው ኣይትብልን እያ። ኣይትተሓዝን እያ። ጠጠው ኣይትብልን እያ። እስከ ዕልልታ ንእግዚኣብሔር። ሃሌሉያ። ሻካታ። ንሓደ ፈላጥ ብምንታይ ትስዕሮ? ብፍቕሪ ኢኻ ትስዕሮ። ፍቕሪ ተሊካ ጠጠው እዩ ዝብል። ፍልጠት እኮ ንሱ ይፈላጥ። ፍቕሪ ተሊካ ግን ደው ይብል። እንታይ እዩ ደው ይብል? እንታይ ኮይነ እየ ደው ኢለ እዩ ዝብል። ከምዚ እኳ እየ ክዛረቦ ሓሲበ ነይረ ገለ ኢኻ ትብል። ምኽንያቱ ፍቕሪ ምስ ኮነ መን እዩ ዝመጽእ? ኣምላኽ እዩ ዝመጽእ። ራቱ ሳካታካታ። እግዚኣብሔር እዩ ዝወርድ። ኣብ ፍቕሪ ዘለዎ መን እዩ ዝመጽእ? ኣምላኽ እዩ ዝወርድ። እግዚኣብሔር እዩ ዝወርድ። ብርእሱ እዩ ኣምላኽ ዝመጽእ። ክብሪ እዩ ዝገልጽ። ሓይሊ እዩ ዝገልጽ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ኣብ ፍቕሪ በልዎ እስኪ። ዘረባ የለን በልዎ። ኣምላኽ ባዕሉ እዩ ዝመጽእ በልዎ። ኣብ ፍቕሪ በልዎ። ክብሪ እዩ ዝግለጽ በልዎ። እግዚኣብሔር እዩ ዝግለጽ በልዎ። እግዚኣብሔር እዩ ዝግለጽ በልዎ። ዝኣመነ ተልዩ ኣሜን ይበል። ዝኣመነ ተልዩ ኣሜን ይበል። ሻካታ ራባ ኣታሲላ ባንዳ። ነጣኹም ዘሎ ፍቕሪ ኣይትወድቕን እያ በልዎ። ፍቕሪ በልዎ። እታ ፍጽምቲ ፍቕሪ በልዎ። ንኹሉ ዓይነት ፍርሒ በልዎ። ተባርሮ በልዎ። ንስኻ በልዎ። ናይ ፍቕሪ ውሉድ ኢኻ በልዎ። እታ ናይ ኣምላኽ ፍቕሪ በልዎ። ኣብ ህይወትካ፣ ኣብ ቤትካ፣ ኣብ ዕዮኻ ብምልኣት ትገለጽ በልዎ። ትገለጽ በልዎ። ትገለጽ በልዎ። ትገለጽ በልዎ። ትገለጽ በልዎ። ካልኣይ ዜና ክነግረኩም። ፍቕሪ ብዘለዎ እንታይ የለን? ፍቕሪ ብዘለዎ እንታይ የለን? ሕማም የለን። ፍቕሪ ኣብ ዘለዎ እንታይ የለን? ሕማም የለን። ከምኡ በልዎ ነጣኹም ዘሎ። ፍቕሪ ኣብ ዝተገለጸሉ በልዎ። ሕማም የለን በልዎ። ሕማም የለን በልዎ። ሕማም የለን በልዎ። ካብ ቤትካ ሕማም የለ። ኣብ ዓሌትካ ሕማም የለ። ኣብ ሃገርካ ሕማም የለ። ፍቕሪ ኣብ ዝተገለጸሉ ሎሚ በልዎ። ሕማም በልዎ። በኢየሱስ ስም ይርሓቕ በልዎ። ጸልማት ይርሓቕ በልዎ። በኢየሱስ ስም ፍቕሪ በልዎ። እቲ ዝዓበየ በልዎ። ናይ እግዚኣብሔር ኣገዛዝኣ እዩ በልዎ። ኣገዛዝኣ እዩ በልዎ። እስከ ዕልልታ ንእግዚኣብሔር። ራፓካታ ሳካታ ካካታ ኤላ ፓንታ። የማናይ ኢድኩም ሓፍ ኣብሉ። ሎሚ ናይ ፍቕሪ ሓይሊ ክኣትወኩም እዩ። ኣብ ቤትኩም ፍቕሪ ክገዝእ እዩ። ክሰፍሕ እዩ ሎሚ። ኣብ ዓሌትካ ክሰፍሕ እዩ። ኣብ ቸርችኻ ክሰፍሕ እዩ። ኣብ ሃገርና ክሰፍሕ እዩ። ኣብ ዞባና ክሰፍሕ እዩ። ናይ ኣምላኽ ፍቕሪ፣ ገዛኢ ፍቕሪ፣ ሰፋሒ ፍቕሪ ሎሚ ክገዝእ እዩ። ሎሚ ክገዝእ እዩ። ይግዛእ በሉ፣ ይግዛእ በሉ፣ ይግዛእ በሉ፣ ይግዛእ በሉ፣ ይግዛእ በሉ፣ ይግዛእ በሉ፣ ይስፋሕ በሉ፣ ይስፋሕ በሉ። ላካታ ሰካታ ካታ ካታ ራባንታ ሲካታ ባጋታ ኤላባንታ ሲካታ ሪካታ ባጋታ ላቡና ማሃታ ሲካታ። ኢየሱስ ተገለጽ፣ ክብርኻ ይገለጽ፣ ሓይልኻ ይገለጽ፣ ፍቕርኻ ወለደና ይገለጽ። ኦ ሻካታ ባንዳ። ላካታ ሲካታ ላባንዳ። ነጣኹም ዘሎ ፍቕሪ በልዎ። እቲ ዓቢ ሓይሊ በልዎ። እቲ ዓቢ ሓይሊ በልዎ። ናይ ፍቕሪ ህይወት ይበልዎ። ናይ ፍቕሪ ህይወት ይበልዎ። ብዘይ ፍቕሪ በልዎ ህይወት የለን በልዎ። ብዘይ ፍቕሪ በልዎ ህይወት የለን በልዎ። ህይወት በሉ። ኣብ ፍቕሪ እያ ዘላ በልዎ። ህይወት በሉ። ኣብ ፍቕሪ እያ ዘላ በልዎ። ኣብ ፍቕሪ እያ ዘላ በልዎ። ካብ ፍቕሪ ወጻኢ በልዎ። ህይወት የለን በሉ። ህይወት የለን በሉ። ዝኣመነ ተልዩ ኣሜን ይበ። ዝኣመነ ተልዩ ኣሜን ይበ። ፍቕርኻ ኣገሪሙኒ፣ ኣገሪሙኒ፣ ኣገሪሙኒ። ፍቕርኻ ፍቕሪ ንብዙሕ ነገር እንታይ ትገብር ኢልዋ? ትሽፍን ኢልዋ። እንታይ ስለ ዝኾነ? ዝኾነ ነገር ካብ ፍቕሪ ወጻኢ እንተርኢኻ እንታይ እዩ? ውድቀት እዩ ዝመጽእ። ነጣኹም ከም በልዎ። ፍላጣት ክመጹ እዮም በልዎ። ክኢላታት ክመጹ ይኽእሉ እዮም። ካብ ፍቕሪ ወጻኢ ከይትርእዮም በልዎ። ብፍቕሪ ትርኢ እንተሊኻ በልዎ። ፍቕሪ ኣይትወድቕን እያ። ፍቕሪ ኣይትሰዓርን እያ በሎ። ፍቕሪ ጠጠው ኣይትብልን እያ። ፍቕሪ ዓባይት እያ በሎ። ፍቕሪ ተገላጺት እያ በሎ። ካብዚ ሰዓት ጀሚርካ በሎ። ንዝኾነ ይኹን በሎ። ብናይ ፍቕሪ ኣዒንቲ ብኡ ረኣዮ በሎ። ካብ ፍቕሪ ወጻኢ በሎ። ካልእ ኣዒንቲ የብለይን በሎ። ካልእ ኣዒንቲ በሎ። ካልእ የእዳው የብለይ። ካልእ ኣእጋር የብለይ። ካልእ ኣእምሮ የብለይ። ካብ ፍቕሪ ወጻኢ በሎ። ካልእ የብለይን በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ኣፍቂርካኒ ንስኻ። ማእከል ሓድሽ ኪዳን፣ ማእከል ኣዒንቲ ናይ ሓድሽ ኪዳን እንታይ እዩ? ፍቕሪ እዩ። ማእከል ኣዒንቲ ናይ ብሉይ ኪዳን ከ እንታይ እዩ? ናይ ሕጊ ፍልጠት እዩ ማለት እዩ። ኣብ ብሉይ ኪዳን በቲ ዝተቐመጠ ሕጊ እዮም እንታይ ዝገብሩኻ? ዝሕዙኻ ማለት እዩ። ኣብ ሓድሽ ኪዳን ግን ብምንታይ ኢኻ ትሕዞ? ብፍቕሪ ኢኻ ትሕዞ። ስለዚ ብፍቕሪ ተሒዝካዮ እንታይ እዩ ማለት እዩ? ወላ ተወደቐ፣ ወላ ተተጋገየስ ብምንታይ ኢኻ ትሕዞ ማለት እዩ? ብፍቕሪ ኢኻ ትሕዞ። ፍቕሪ እንታይ ኣለዋ ማለት እዩ? ናብ ፍጻመ ከተብጽሓካ እያ ማለት እዩ። ፍቕሪ ኣብ ምንታይ ተብጽሓካ? ናብ ፍጻመ ተብጽሓካ። ፍቕሪ ንዝወደቐ ተልዕል። ፍቕሪ ንዝሓመመ ትፍውስ። ፍቕሪ ንዝተሰብረ ትጸግን። ሎማዓንቲ ብፍቕሪ ክትከዱ ኢኹ። ወንጌል ፍቕሪ ሒዝኩም ክትከዱ ኢኹ። ወንጌል ፍቕሪ ሒዝኩም ክትኣትዉ ኢኹ። ቤተ ቤት ክትኣትዉ ኢኹ። ዓሌትካ ክትወርሰ ኢኻ። ገዛውትኻ ክትወርሰ ኢኻ። ከባቢኻ ክትወርሰ ኢኻ። ዞባኻ ክትወርሰ ኢኻ። በኢየሱስ ሎሚ ብናይ ፍቕሪ ሓይሊ ምምላእ ኢኹ። ብናይ ፍቕሪ ሓይሊ ምምላእ ኢኹ። ብናይ ፍቕሪ ምምላእ ኢኹ። ምምላእ ኢኹ። ፍቕሪ ምልኣት እያ። ፍቕሪ ምልኣት እያ። ፍቕሪ ፍጻሜ እያ። ሎሚ ናይ ፍቕሪ ህይወት ኣባኹም ይገለጽ። ናይ ፍቕሪ ህይወት ይገለጽ። ናይ ፍቕሪ ህይወት ይገለጽ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ ኣብዚ ዘመን ሒዝናዮ ዘለና ዘበን ፍጻሜ፣ ዘበን ፍቕሪ እዩ ማለት እዩ። ፍቕሪ እንታይ እያ ትገብር? ምልኣት እያ ትገልጽ ማለት እዩ። እግዚኣብሔር ይባረኽ። ነጣኹም ዘሎ በዒንቲ ፍቕሪ ክርእየካ እየ በልዎ። እንታይ ገዲሽኒ በልዎ። ኣምላኽ ንገዛእ ርእሱ በልዎ። ብወዲ ሓሊፉ ብፍቕሪ ይርእየኒ። ስለዚ ኣነ ኸኣ ብፍቕሪ እየ ዝርእየካ። ካልእ በልዎ፣ ኣምላኽ ክሓልፎ እዩ በልዎ። ኣምላኽ ብገዛእ ርእሱስ ብምንታይ ይርእየና? ብፍቕሪ ርእዩና። ስለዚ ንዝኾነ ብምንታይ ክትርእይዎ ኣለኩም ማለት እዩ? ብፍቕሪ ክትርእይዎ ኣለኩም። ወላ ዝተበላሸወ ነገር ብፍቕሪ ተሪኢኻዮ፣ ምጽዋር ይስእን። እቲ ዝተበላሸወ ባዕሉ ተሲኡ እንታይ ይገብር? ሻካ ታካ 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 ኢሉ ናብ ፍቕሪ ዝኣቱ ማለት እዩ። የሱስ ጌታ ነው። ወላ እንድሕር ዝኾነ እንጀራ ክትስንክታ ከለኽን ገለ ኮይኑክን ተበላሽዩ ገለ ኣይትበላ። እንታይ ኢኽን ክትብላ ዘለክን? ብፍቕሪ ዓይኒ ትሪኦ። ፍቕሪ እንታይ ትገብር እያ ማለት እዩ? ነቲ ተበላሸወ በቃ ብሑቕ ናብ ሓደ ሓድሽ ነገር ተምጽኦ ማለት እዩ። ፍቕሪ ንዝሞተ ነገር ህይወት ትህበሉ፣ ንዝተበላሸወ ህይወት ትህበሉ፣ ንዝተሰብረ ህይወት ትህበሉ። ሎሚ ብፍቕሪ ዓይኒ እየ ዝርኢ በሉ። ኢየሱስ ጌታ ነው። ኢየሱስ ጌታ ነው። ኣሜን። ኢየሱስ ጌታ ነው። ኣሜን። እግዚኣብሔር ሓይልና እዩ። ኣሜን። ኢየሱስ ጎይታ እዩ በሉ። ኣሜን። ኢየሱስ ጎይታ እዩ። ኢየሱስ ጎይታ። እግዚኣብሔር ጎይታ እዩ። እግዚኣብሔር። ኢየሱስ ጎይታ እዩ። ኢየሱስ። ካብዚ ሰዓት ጀሚረ በሉ፣ ናይ ፍቕሪ ኣገልጋሊ እየ። ናይ ፍቕሪ ኣገልጋሊ እየ። ናይ ፍቕሪ ኣገልጋሊ እየ በሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። እዚ ዘረባ ኣይኮንኩን ዝዛረበኩም ዘለኹ። እመኑ ክሓዱ ማለት እዩ። ኣብ ዝኾነ ይኹን ኩነታት፣ ነታ ዘጋጠመትኩም ኩነታት፣ ብዝሃበትኩም ኩነታት ኣይትረኣይዋ። ንሳ ክትበኩም ኣይከኣልን እዩ፣ ተባላሽዩ፣ ኣይከውንን እዩ ክትብለኩም እየ። ንስኹም ግን ብምንታይ ረኣይዋ? ብፍቕሪ ረኣይዋ። ዘይምዃንኪ ፍቕሪ ስለ ዝጎደለኪ እዩ። ዝተበላሸኺ ፍቕሪ ስለ ዝጎደለኪ እዩ። ስለዚ ብፍቕሪ ምስ ረኣኹማ እንታይ ክትከውን እያ? ባዕላ ክትስተኻኸል እያ። ኣብ ዘይቦታ እያ መፅየ ኢላ ኣብ ፍቕሪ እያ ትኣቱ። ኢየሱስ ጌታ ነው። ከምኡ በሉ፣ ኣብ ገዛ ይበሉ፣ ብፍቕሪ እየ ዝኣቱ። ነገራት ብፍቕሪ እየ ዝሰርሖም። ሰባት ብፍቕሪ እየ ዝሕዞም። ጉዳያት ብፍቕሪ እየ ዝሕዞም በሉ። ካብዚ ሰዓት ጀሚሩ ኣብ ዝሓዝክዎ በሉ፣ ህይወት ተዘይኮይኑ፣ ፍቕሪ ተዘይኮይኑ በሉ፣ ካልእ ኣይሰርሕን እዩ በሉ። ካልእ ኣይሰርሕን እዩ። ፍቕሪ እዩ ዝሰርሕ፣ ህይወት እዩ ዝሰርሕ። ዝኣመነ ተልዮ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ጎይታ ሓይልና እዩ። ካብ ፍቕሪ ወጻኢ ካልእ ምግላጽ የለን። ምግላጽ ኣብ ምንታይ ማእከል ዝገበረ እዩ? ኣብ ፍቕሪ ማእከል ዝገበረ እዩ። ኣረ እታ ፍጥረት ኩሉ ምግላጽ ደቂ ኣምላኽ ጽበ ኣሎ ክብል ከሎ እንታይ ዓይነት እዮም ንሶም? መልክዖም እንታይ እዩ? ፍቕሪ እዩ። ኣብኦም ጽልኢ የለን። ኣብኦም ኣብ ዓለም ዘሎ ገለ ኣናዲኻ ኣይትረክብን ኢኻ። ኩሉ ነገሮም ትንክፍ ተቢልካዮ ካብ ፍቕሪ ዝብገስ ናይ እግዚኣብሔር ህይወት ጥራይ እዩ ዘለዎም። ስለዚ ሕዝ ኣብሎ ነታዎም ዘሎ፣ ሕዝ ኣብሎ ከምዚ ጌርኩም። ክሕዘካ ከለኹ ፍቕሪ እየ ዝወስድ ብሎ። ፍቕሪ ውሕድ ተኢላኩም ከዓ ወስኽ በልዎ፣ ከምዚ ጌርኩም ወስኽ በልዎ። ሻካታ ካታ ካታ ሺራቱና ማሃታ። ሕዝ ከብለካ ከለኹ በልዎ፣ ፍቕሪ ክስምዓኒ ኣለዎ በልዎ። ክድህስሰካ ከለኹ በልዎ፣ ሰላም ክስምዓኒ ኣለዎ። ክሕዘካ ከለኹ፣ ክጥምተካ ከለኹ፣ ናይ እግዚኣብሔር ኣዒንቲ ክርኢ ኣለኒ፣ ፈውሲ ክርኢ ኣለኒ፣ ፍቕሪ ክርኢ ኣለኒ። ሰላም ክብለካ ከለኹ፣ ህድኣት ክስምዓኒ ኣለዎ በልዎ። ሰው ያረገኝ ሥጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰው ያረገኝ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንእግዚኣብሔር። ጎይታ ይባረኽ። ሎሚ ፕሮግራምና ኣብዚ ክንውድእ ኢና። ቅድሚ ምዕጻውና ግን ሓደ ኣዋጅ ኣለና። ጽባሕ ዕለት 26 ሰንበት ንናይ 6 ወርሒ ኮርስ ክወስዱ ዝጸንሑ ኮሌጅ፣ ክራይስት ላይፍ ኮሌጅ፣ ናይ ምረቓ ግዜ ኣለና። ኩላትኩም ኣብ ዘለኹም ዕዱማት ኢኹም። ፕላስ ንኻልኦት ዘይሰምዑ ኸኣ ኣመሓላልፉ። ወይ ሎሚ ወይ ጽባሕ ፖስት ክንገብር ኢና። ሼር ግበርዎ። ዘይደሓኑ ሰባት ክርእይዎ ዘለዎም፣ በቲ ሽዑ ዝነበረ፣ በቲ ሽዑ ዘሎ ናይ እግዚኣብሔር ኣገልግሎት ድማ ክካፈሉ ንብዙሓት ዓድሙ። ንተመረቕቲ ኣሕዋትናን ተማሃሮናን ድማ ክትዕጅብዎም ምጹ። እግዚኣብሔር ሰናይ ነገር ክገብር እዩ። ጎይታ ይባረኽ። ምናልባሽ ኣድሂብና ክንርእየሉ ዘለና እንታይ እዩ? ኣብዚ ሒዝናዮ ዘለና ዘበን ፍጹማን ናይ እግዚኣብሔር ወለዶ ይትንስእ ስለ ዘሎ፣ ነዚ ናይ ምምራቕ ሰዓት ኣዚና ብኣኽብሮት ክንመጽእ፣ ብሓጎስ ክንመጽእ፣ ብጸሎት ክንመጽእ፣ ከነሰንዮም ኩልና ኸኣ ትኽክል ሰማያዊ ዩኒቨርሲቲ ይሰፍሕ ከም ዘሎ ሓሲብና ክንመጽእ ኣለና ማለት እዩ። ሰማያዊ ዩኒቨርሲቲ ይሰፍሕ ዘሎ። ምኽንያቱ ፍልጠት ናይ ኣምላኽ ዝሰፍሕ እንተሊ እንታይ ይሰፍሕ ዘሎ? ናይ እግዚኣብሔር ዩኒቨርሲቲ ይሰፍሕ ዘሎ። ናይ እግዚኣብሔር ክብሪ ይሰፍሕ ዘሎ። ናይ እግዚኣብሔር ፍቕሪ ይሰፍሕ ዘሎ። እስኪ ዝኣመነ ተሊ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ሎሚ ንዓለም ኩሉ ፍልጠታ ኣሊና ፍልጠት ኣምላኽ ክንመልእ ኢና። ፍልጠት ናይ እግዚኣብሔር ክንመልእ ኢና። ናይ ዓለም ኩሉ ርኽሰት ኣልጊስና ናይ እግዚኣብሔር መንግስቲ ክንገልጽ ኢና። ናይ እግዚኣብሔር ፍልጠት ክንገልጽ ኢና። ናይ እግዚኣብሔር ፍቕሪ ክንገልጽ ኢና። ዝኣመነ ተሊ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ምናልባሽ እቲ ሰዓት ንጅምረሉ ራብዓይ ዙርያ ዝተፈልጠ የለን፣ ግን ካብ ሎሚ ኣትሒዝና፣ ካብታ ትመጽእ ሰንበት ኣትሒዝና፣ ኩላትኩም ንራብዓይ ዙር ትምዝገቡ ግን ኣብ ኣገልጋሊ ፊልሞንን ኤበንን መጺኹም ተመዝገቡ። እንታይ ክትከውን እያ? ራብዓይ ዙር ክትጅምር እያ። መኣስ ወርሒ ትጅምር ግን ስጋብ ሕጂ ኣይጸደቐትን ዘላ። ተማሃሮ ምስ ረኣና ግዜ ርኢና ኢና ንጅምር ማለት እዩ። ስለዚ ራብዓይ ዙርያ ክትምዝገቡ ትደልዩ ተሊኹም ኣብዚ ማእከልና ተመዝገቡ ኢኹም። እግዚኣብሔር ሰናይ ነገር ክገብር እዩ። ምኽንያቱ በዚ ሒዝናዮ ዘለና ዘመን ናይ መንፈስ ተማሃሮ ክንከውን ኣለና። ካብ መንፈስ ዝተማሃርና ክንከውን ኣለና። ጎይታ ይባረኽ። እስኪ ደጊምኩም ዕልልታ ንእግዚኣብሔር ይኹን። ሃሌሉያ፣ ሃሌሉያ። እግዚኣብሔር ይባረኽ። ነጣኹም ዘሎ ኢየሱስ ጎይታ ይበልዎ። እግዚኣብሔር ሓይሊ ይበሎ። ኣምላኽ ፍቕሪ ይበሎ። እታ ኣብ ፍቕሪ ዝነብር ከኣ በሎ። ኣምላኽ ኣብኡ በሎ። ይነብር በልዎ። እስከ ዕልልታ ንእግዚኣብሔር ይኹን። ዕልልታ፣ ዕልልታ። ሃሌሉያ። ናይ መወዳእታ ሽብሸባ። ኢየሱስ፣ ናይ በይነይ ኢየሱስ፣ ናይ በይነይ፣ ናይ ግለይ፣ ናይ ግለይ፣ ናይ ግለይ፣ ናይ ግለይ ኢየሱስ፣ ናይ ግለይ ኢየሱስ፣ ናይ ግለይ። ኣይፍለያንን እየ ድምፀይ ይሰምዓ ተነዛጋ፣ ይድግፋኒ ተነጋጋ፣ የሳልያኒ ተነጋጋ። ፍሉይ ቦታ እዩ ዘለኒ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ። ኣይፍለያንን እየ ዒንትኻ፣ ድምፀይ ይሰምዓ ተነዛጋ፣ የሳልያኒ ተነጋጋ፣ ይድግፋኒ ተነጋጋ። ፍሉይ ቦታ እዩ ዘለኒ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ። ናይ በይነይ፣ ናይ በይነይ፣ ናይ በይነይ ኢየሱስ፣ ናይ በይነይ ኢየሱስ፣ ናይ ግለይ፣ ናይ ግለይ፣ ናይ ግለይ፣ ናይ ግለይ፣ ናይ ግለይ ኢየሱስ፣ ናይ ግለይ ኢየሱስ፣ ናይ ግለይ። ሩባ ሩባ ኣብ ኩሉ መንገደይ ሓሊኻኒ፣ ኣብቲ መዓልቲ ዝውርወር ብላት ተጠንቂቕካለይ ኣሳጊርካኒ። ብሩባ፣ ብሩባ ሩባ ድነ ሞት ከይደ ኣብ ኩሉ መንገደይ ሓሊኻኒ፣ ኣብቲ መዓልቲ ዝውርወር ብላት ተጠንቂቕካለይ ኣሳጊርካኒ። ከምዚ ናትካ ነይሩ ዝሓሊ ኣይረኹን ኣነስ ኣይረኹን። ከም የሱስ ነይሩ ዘፍቅር ኣይረኹን ኣነስ ኣይረኹን። ከምዚ ናትካ ነይሩ ዝሓሊ ኣይረኹን ኣነስ ኣይረኹን። ከም የሱስ ነይሩ ዘፍቅር ኣይረኹን ኣነስ ኣይረኹን። ስምካ ክባርኾ እየ ኣነ ኩሉ ግዜ። የሱስ፣ የሱሰይ እንተዘመርኩልካዮ ዝዓርፍ ውሽጢ። ስምካ ክባርኾ እየ ኣነ ኩሉ ግዜ። የሱሰይ እንተዘመርኩልካዩ ዝዓርፍ ውሽጢ። መጻ ቤቴና እንኳኳ ከቶ እቲ ሆዴን ሰማ። መጻ ቤቴና እንኳኳ ገብቶ ተቀየረ በደስታ ሲጠጋጋ፣ ተቀየረ በደስታ ሲጠጋጋ። እንኳን ቤት ገባ፣ እንኳን ቤት ገባ፣ ባለቀው ነገር እሱ ክብር። እንኳን ቤት ገባ፣ እንኳን ቤት ገባ፣ ባለቀው ነገር እሱ ክብር። ሃሌሉያ። እስኪ ጣቕዒት ዕልልታ ንእግዚኣብሔር። ክብሪ ንእግዚኣብሔር ይኹን። ፕሮግራምና ኣብዚ ክንውድእ ኢና። ምናልባት ገለ ሓበሬታ ኣለኒ። ጽባሕ ናይዚ ሒዝናዮ ዘለና ወርሒ ጥሪ ጾምን ጸሎትን ኣለና። ዝሓለፈ ሰሙን ናይቶም ተምሃሮ ናይ ኮሌጅ ጥራይ ነይሩ ጾምን ጸሎትን። ካብ ጽባሕ ግን ንኹሉ ህዝቢ ኣምላኽ እዩ። ጽባሕ ሶኒ ማለት እዩ። ስለዚ ኩላትና ኣብዚ ቦታ ሰዓት 10 ንራኸብ። ስጋዕ መወዳእታ ወርሒ ዝኸይድ ናይ ጾምን ጸሎትን መደብ ማሕበር ኣውጁ ስለ ዘሎ፣ ብዝተኻእለና መጠን እቶም ግዜ ዘለና ንምጻእ። ጎይታ ድማ ሰናይ ነገር ክገብር እዩ። ምናልባች ኣጋይሽ እንተለኹም ኣብ ማእከልና እውን ማዕጾ እዚ ማሕበር ክፉት እዩ ማለት እዩ። ምሳና ኮንኩም ገጽ እግዚኣብሔር ድለዩ። ጎይታ ከኣ ሰናይ ነገር ክገብር እዩ። ካልእ ግን ንሶኒ ተባሂልኩም ዝነበርኩም ተምሃሮ ኮሌጅ ናይ ምኽሪ ኣገልግሎት ንሰሉስ ተቐይራ ኣላ። ጽባሕ ጾምን ጸሎትን ጥራይ ዘሎ ናይ ኮሌጅ ተምሃሮ ኩላትኩም ግን ሰሉስ ካብ መራሒ ማሕበር ሃዋርያ ዘወንጌል ዝወሃብ ምኽሪ በብውልቂ ስለ ዘሎ ኣብ ዘለኹም ኣይንትረፍ ማለት እዩ። ግድን ክትመፁ ኣለኩም። ተምሃሮ ኮሌጅ ጥራይ ማለት እዩ። ኣብዚ ጾምን ጸሎትን ውዒልኩም እቲ ዝወሃብ ናይ ምኽሪ ኣገልግሎት ከዓ በብውልቅኹም ክትወስድዎ ማለት እዩ። ካልእ ሎሚ ኣጋይሽ ዝመጻኹም እንተለኹም መጓሰ ትደልዩ ኣብዚ ማሕበር ልብኹም ዝዓረፈልኩም ኣብ ደገ ኣገልገልቲ ክጸንሕኹም እዮም፣ ትረኽብዎም ትኽእሉ ኢኹም። ካልእ ፕሮግራም ናይዚ ማሕበር ሓሙስ ሓሙስ ሰንበት ሰንበት ኣሎ። ከምቲ ኩሉ ሻዕ ንፈልጦ ማለት እዩ። ሓሙስ ናይ ፈውሲ ናይ ሓይሊ ናይ ምንጋፍ ፕሮግራም ኣለና። ሰንበት ከዓ ናይ ቃል ናይ ኣምልኾ ናይ ኣዋጅ ሰዓት ኣሎ። ስለዚ ሎሚ ኣጋይሽ ዝመጻኹም እንተለኹም ንዓኹም እዩ እቲ ሓበሬታ። ካልእ መወዳእታ ኣብዚ ማሕበር ትሽየጥ ዘላ መጽሓፍ ኣላ፣ ወለዶ ጨውን ብርሃንን ትብል። ምናልባት ዘይገዛእኹም እንድሕር ኣለኹም ገዚእኹም ተባረኹላ። ኣብ ደገ ኣገልገልቲ ክጸንሕኹም እዮም ማለት እዩ። ክብሪ ንእግዚኣብሔር ኣምላኽ ይኹን። ካብ ዘለናዮ ክንትስእ ኢና። የማና ኢድና ሓፍ ኣቢልና ንጎይታ ክንባርኾ ኢና። ዘላለማዊ እግዚኣብሔር ነመስግነካ ኣለና። ብስምቲ ቅዱስ ወድኻ የሱስ ክርስቶስ ኩሉ ክብሪ ንዓኻ ይኹን። ብሽም የሱስ ክርስቶስ ኣሜን። ንሓድሕድኩም ሰላም ተባህሉ። ብሩኻት ኢኹም።